ዝተመስገነ ይኹን ምኽንያቱ በዋጋ ስለ ዝተዓደግና ማለት እዩ ናይ ገዛእ ርእስና ከም ዘይኮንና እዩ መጽሓፍ ቅዱስ ይነግረና ስለዚ ዋና ስለ ዘለና ዋናና ድማ መፈጸምታና ክሳብ ምጽአት ክርስቶስ ከብጽሐና ስለ ዝኾነ በዚ ተስፋ እዚ ንኣምላኽ ነመስግኖ እግዚአብሔር ዝተመስገነ ይኹን ዌልካም እንኳዕ ብድሓንን ብሰላምን ናብ ቤት እግዚአብሔር መጻኹም እግዚአብሔር ዝተመስገነ ይኹን በቲ ዝጸንሐና አገልግሎት ድማ ንመዘምራን ኣሕዋትና እግዚአብሔር ኣብዚሑ ይባርኽኩም ጸጋኹም መመሊሱ ይብዛሕ ንኻልኦት ከዓ ንበረኸት ትኩኑ ኣምላኽ መስገን ከምኡውን ህፃናት በቲ ናይ ህፃናት መዝሙር እውን we are blessed ምስኦም ኮይና ዘሚርና እግዚአብሔር ዝተመስገነ ይኹን እምበር ካብዚ ብምቕጻል ናብ ቃል ኣምላኽ ክንሰግር ኢና ሎማዓንቲ ብቃል ኣምላኽ ዘገልግለና ሓውና ሄኖኪ ከም ናይ ኣምላኽ ሰብ ብጣቃዒት ንቀበሎ ክብርና ኣምላኽ ይኹን ደጊመ ሰላም ክብለኩም ፈቱ ሰላም ኣምላኽ ምስኩለና ይኹን ክብርና ኣምላኽ ይኹን ዝጸዋዓና እግዚአብሔር እሙን እዩ ክልተ ወይ ሰለስተ ብሰማይ ምስትእከቡ ኣነ ኣው ኣብ ማእከልኩም ኣለኹ ዝበለ እግዚአብሔር ኣይሕስውን እዩ ኣይጣዓስን ድማኒ ተጣዒሱ ይኩነን ተዛሪቡ ክገብሮ ዓቕሚ ዘለዎ ኣምላኽ ስለ ዝኾነ እግዚአብሔር ይመስገን እስኪ ካብ ዘለና ተሲና ክንጽልይና እሞ እግዚአብሔር ክረዳና ኣምላኽ ይመስገን متى تريد نفسي እግዚአብሔር ሰናይ እዩ ምሕረቱ ንዘላለም ይነብር እዩ ጸጋኡ ንዘላለም ይነብር እዩ ሃሌሉያ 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 ደቀ ቃሉ ከኸፍተልና በቃሉ ከፈውሰና በቃሉ ከጸናናዕና እግዚአብሔር ይመስገን ምሕዳስ ዝፈቱ ኣምላኽ እዩ ጸጽባ ሓድሽ ዝኾነ ኣምላኽ هاللويا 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 بقدسنا زتفرهك أملاخ زمسلك زودادرك زيبلك بينك أملاخ زخنك عبي እግዚአብሔር أملاخنا قويتانان أبونان እግዚአብሔር أبونا مسجنك كلنا نخلو نسخا فتركايو نخلو دما نخبرخا دكونكايو قبارة أمرات نسخا بينك يخامو عبي እግዚአብሔር أملاخنا أزينا نمسجنك كلنا كم زلنا أب قدميخا كنهلو أب قدميخا كنقرب قدوس صادق سمكا دما كنصوع كابخا سلازخونلنا كاب ጸጋ ምሕረትካ ይሞ እግዚአብሔር أملاخنا نمسجنك كلنا أملاخناس أب سمايات አሎ ዝደልየ ድማ ይገብር ተባይለ ከመተጻሐፈ ናይ ዘላለም أملاخنا እግዚአብሔር ንስኻ መንበሪና ስለዝኾንካ እተን ዘለዓለማዊ ቀላጽምካ ድማ ኣብ ታሕቲ ስለዘለዋ بأخا تسيرنا بأخا دما بهيوت ننبر لنا مو بروخ ناي زلالم أملاخنا እግዚአብሔር نمسجنك كلنا نسألمات بأخا سلز سعرنا يو እግዚአብሔር أملاخ نغطري بأخا سلز زللنا يو قدوس እግዚአብሔር أبو دويلنا كنبر كبأخا سلز غنلنا أزينا نمسجنك كلنا أب قدمك صلاتنا ما أدي سلز سرع كلنا نرسنا دمنا بحدي زيتي سلز غبا كيو قويتين أملاخين كنافرنا سلازتن كفكايمو እግዚአብሔር ክብሪ ንበካሉና ወእግዚአብሔር ነመስግነካሉና ከማኻዝ በላ አምላኽ የለንሞ ወእግዚአብሔር ክብሪ ንስምካ ንብላሉና ከምታ ኣብ ሰማይ ኣብ አርያም ቅዱሳን መላእክቲ ዘግዱልካ ቅዱሳን መላእክቲ ዘመስግኑኻ እግዚአብሔር ኣብዙን እግዚአብሔር አቦነ ኸብረካሉና ነመስግነካሉና እግዚአብሔር አምላኽና አቢኻ ንብላሉና ጎይታ ሰናይ ኻንብላሉና እግዚአብሔር አቦና ጎይታ ክብር ሁሉና ዓኻ ይኹን ንብላሉና ጅድማ እግዚአብሔር ህልውናኻ ጸሜና ኣብ ቅድሜኻ ኣለውና ጎይታ ህልውናኻ ናፊቕና እግዚአብሔር ኣብ ቅድሚ ገጽካ ኣለውና እግዚአብሔር በኣኻ ክንትንከፍ እግዚአብሔር አቦ በኣኻ እግዚአብሔር ጎዳጉድና ሎሚ ማይ ክትመልኦ بيسوس كريستوس ያው ስም ቅዱስ ስም ካነጽዋዕ ኣለውና እግዚአብሔር አምላኸ ንስኻ ነትዝነቀጽ ዓጻጽምቲ ህይወት ዘርአሉ አምላኺኻ
ናይ ዘላለም ኣምላኽና እግዚአብሔር ኣብ ጸልማ ድማ ብርሃን ተብርህ ኣቦይኻ ንምድረ በዳ ተለምልሞ ንምድረ ኣጻም ወሓይሽ ዝገብሮ እግዚአብሔር ብኢየሱስ ክርስቶስ ያው ስም ሓይልኻ ማእከልና ክግለጽ ንጽልይ ኣለና ህልውናኻ ብኽብሪ ክመልእ ጎይታ ንጽልይ ኣለና መንባርና ንኽብርኻ ክኸውን እግዚአብሔር ንጽልይ ኣለና ባኣና ባህ ክብለካ እግዚአብሔር ንጽልይ ኣለና ብኢየሱስ ክርስቶስ ያው ስም ማእከልና ፈውስ ይኹን ማእከልና ምጽንናዕ ይኹን እግዚአብሔር ማእከልና ምሕዳስ ይኹን ጎይታ ማእከልና ባኣኻ እግዚአብሔር ሎሚ ሓጎስ ይኹነልና ብኢየሱስ ክርስቶስ ያው ስም ህዝብኻ ሎሚ ንዓኻ ይተንክፍካ ጎይታ ሎሚ እግዚአብሔር ዘፈር ክዳንካ ምትንካፍ ይኹነልና ብኢየሱስ ክርስቶስ ያው ስም ናይ ጸልማት ኃይል ግና ይወጋ ንብላለና ግብሪ ዲያብሎስ ግና ይፍረስ ንብላለና ስራሕ አጋንንት ግና ይቀንጠጥ ንብላለና ግብሪ ጸልማት ግና ይፍረስ ንብላለና በኢየሱስ ክርስቶስ ያው ስም ይሰበር ንብላለና ካብዝ ጉባኤ ክፉእ ዘበለ ኩሉ እግዚአብሔር አቦ በሓው መንፈስካ ሎሚ ክጽረግ ንጽልይ ኣለና ንህዝብኻ ንዓኻ ኸየገልግል ዝዓገተ ዘበለ እግዚአብሔር አቦ ድንጉር ዘበለ ኩሉ እግዚአብሔር አቦ ቄናን ዘበለ ኩሉ እግዚአብሔር አቦ እንሆ በኃይል መንፈስካ እግዚአብሔር ሎሚ ምውጻእ ክኾነልና ንጽልይ ኣለና ነቲ ዝረአካልና እግዚአብሔር አቦ ነቲ ዝጸዋዕካልና እግዚአብሔር አቦ ነቲ ባኣና ክትገብሮ ዝደለኻ ኩሉ እግዚአብሔር ሎሚ ኣይከልከል ንብላለና ሎሚ ኣይከልከል ንብላለና ኣብ ነፍስ ወከፍ ቤትና ሎሚ ክብርኻ ይእቶ ንብላለና ኣብ ኣእምሮ ነፍስ ወከፍና ሰላምካ ይግዛእ ንብላለና በኢየሱስ ክርስቶስ ያው ስም እግዚአብሔር አቦ ንኽብርኻ ክትገብሮ እግዚአብሔር ንጽልይ ኣለና ካብ ቤትካ ዝተላዕለ ብርሃን ድማ እግዚአብሔር አቦ እንሆ ኣብ ደገ ዘለው ኩሎም ናብ ቤትካ ክውሕዙ ንጽልይ ኣለና እንሆ ናይ ቃልካ ወንጌል ናይ ቃልካ ኃይል እግዚአብሔር አቦ ግብሩ ክገብር ንጽልይ ኣለና በኢየሱስ ክርስቶስ ያው ስም እግዚአብሔር አቦ ኢድካ ክትረዝ ንጽልይ ኣለና አይራት ዘኸተማ መንፈስካ ክገዞ ንጽልይ ኣለና ሰማያት ዘኸተማ መንፈስካ ክገዞ ንጽልይ ኣለና በኢየሱስ ክርስቶስ ያው ስም እግዚአብሔር አቦ እታን ሁሉ ትጭፍልቕ እቶም ንጸላእትኻ ኩሎም ተሕፍር ኢድካ እግዚአብሔር አቦ እንሆ ኣብ ልዕሊ ተጻረትኻ ሎሚ ክትዝርጋሕ ንጽልይ ኣለና በኢየሱስ ክርስቶስ ያው ስም ትዘርጋሕ ንብላለና በኢየሱስ ክርስቶስ ያው ስም ትዘርጋሕ ንብላለና አእምሮ መራሕቲ ሎሚ ይፈታሕ ንብላለና በኢየሱስ ክርስቶስ ያው ስም እግዚአብሔር አቦ ደሓንን ሰላምን ይኹን ንብላለና ደሓንን ሰላምን ይኹን ንብላለና ደሓንን ሰላምን ይኹን ንብላለና ወንጌል ይኹን ንብላለና ምድሓን ነፍሳት ይኹን ንብላለና ክብሪ አምላኽ ይውረድ ንብላለና ኃይል ትልዑል የጽልን ንብላለና እግዚአብሔር አምላኽና በነገር ኩሉ ነመስግነካ ኣለና ጅድማ እግዚአብሔር ንቃልካ በመንፈስካ ኣብ ልብና ክትሓትሞ ቃልካ ሰሚዕና ምውጻእ ደይኮነስ እግዚአብሔር በቃልካ ተሰሪሕና በቃልካ ተጸናኒዕና እግዚአብሔር አቦ በቃልካ ተፈዊስና እግዚአብሔር አቦ በቃልካ ተስፋ ረኺብና እግዚአብሔር አቦ ቃልካ እግዚአብሔር አቦ ህይወትን መንፈስን የተባይለ ከምተጻፈ እዚ መንፈስ ናይ ቃልካ ኣብ ልብና ይእቶ በቃልካ ዝርከብ ህይወት ኣብ ልብና ይግዛ እግዚአብሔር አቦ በነገር ኩሉ ነመስግነካ ኣለና ስለ ሰማዕካና ክብሪ ኩሉ ነተዓብ ስምካ ይኹን በወድኻ በመድኃኒና ጎይታ ኢየሱስ ክርስቶስ ያው ስም አሜን እግዚአብሔር ይባርክኩም ክብርና አምላኽ ይኹን ምንጭ ሁሉ ሰናይና ምንጭ ሁሉ ጽቡቕና እግዚአብሔር ክብርና አምላኽ ይኹን በው ንነብር በው ድማ ነወሳወስ እሲት ሓቂ ዓለም ስሒታት ተዶላ እዚ ሓቂ ነዚያ ብገዛ ርእሳ ትነብር ስለ ዝመስላይ ጎይታ ኢየሱስ ክርስቶስ ግና እንታይ ኢሉ እቲ ሓቂ ክትፈልጥዎ ኢኹም እቲ ሓቂ ድማ ሓራ ከተውፃእኩም ኢሉ ክብርና አምላኽ ይኹን እሺ ሎማዓንቲ ንሪኦ ካብ ካልኣይ ጢሞቴዎስ ምዕራፍ 1 ካብ ቁጥሪ 6 ዘሎ ሓሳብ ክንርኢና ካልኣይ መልእኽቲ ጳውሎስ ናብ ጢሞቴዎስ ቀዳማይ ምዕራፍ ካብ ቁጥሪ 6 بسم ጎይታናን መድኃኒናን ጎይታ ኢየሱስ ክርስቶስ ከንብበየ በዚ ምኽንያት እዚ አምላኽ ሲ መንፈስ ኃይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘለው ህበት አምላኽ ክትሕድሶ እዘክረካ ኣለኹ ደጊምሲ ብሓይሊ አምላኽ
ምእንቲ ወንጌል ምሳይ መከራ ጽገብ እምበር ብምስክር ጎይታና ወይስ በአይ ብእሱር ኣይትሕፈር አምላኽ ብፈቃድ ርእሱን በቲ ብክርስቶስ ኢየሱስ ቅድመ ዘመናት ዓለም እተዋህበና ጸጋ አድሓነና በቅዱስ ጽውዑን ጸዋዕና እምበር ብግብርና ኣይኮነን ሕጅግና ብምግሃድ መድሓኒና ኢየሱስ ክርስቶስ ተገልጸ ንሱ ንሞት ዝሰዓሮ ንህይወትን ንዘይምጥፋእን ብወንጌል ናብ ብርሃን ዘውፅኦ ነዚ አነ አዋጅን ሐዋርያን መመርን አሕዛብ ክኸውን ተሸምኩ እንዳበለ ንጢሞቴዎስ ከዘክረ ከሎ ንርኢ ማለት እግዚአብሔር ይመስገን ጢሞቴዎስ ግላትና ከም እንፈልጦ ሐዋርያ ጳውሎስ ወደይ ዝብሎ ማለት እዩ ብድሕሪኡ ነቲ ሕድሪ ተረኪቡ ከምቲ ጳውሎስ ዝጎዮ ዝነበረ ጢሞቴዎስ ድማ ከምኡ ክጎይ ዘተባብዖን ዘጸናንዖን ዘሎ ማለት እግዚአብሔር ይመስገን ጢሞቴዎስ ብዕድመ ንእሽተይ ስለ ዝኾነ በብኡ ድማ ግሪኻዊ ስለ ዝኾነ አብኡ ኣብቶም አይሁድ ክፈርሕ ይኽእል ማለት እዩ እቲ ሒዝዎ ደሎ ወንጌል ድማ እንታይ ዘምጽኡ ስደት ዘምጽኡ መከራ ዘምጽኡ ስለዚህ ክጀጁ ይኽእል ጢሞቴዎስ ማለት እዩ ጳውሎስ ግና ንኸይስንብድ ንኸይፈርሕ ተቢዑ ድማ ነቲ ዝተዋህቦ ሕድሪ መጣን ክፍጽም መልእኽቲ ጽሒፉሉ ማለት እዩ መብዛሕትኡ ግዜ ጳውሎስ ክጽሕፍ ከሎ ናብ ጉባኤ ይጽሕፍ ንውሕዳት ግና ናብቶም ደቀይ ዝብሎም ናብ ጢሞቴዎስን ቲቶስን ኣብ ፊሊሞን ካነርኢ ማለት እዩ ካልእ ግን ኩሉ ናብ ማሕበር እዩ ዝጽሕፎ ነዚኦም ግና ነቲ ሕድሪ ተቐቢሎም መጣን ክኸዱ ብቓል ኣምላኽ ወይ ከዓ በቲ ትኹን ዝኾነ ቃል እግዚኣብሔር ከመይ ጌሮም ክጸንዑ ከተባብዖም ከሎ ንርኢ ማለት እዩ በዚ ምኽንያት እዚ ኢሉ ጽሕፈልካ ዘለዎስ ምኽንያት ኣለኒ ንገዛ ርእሱ ክዛረብ ከሎውን ብምኽንያት እዚ ሓሳረ መከራ ዝጸግብ ዘለኹ ምኽንያት ኣለዎ ገለ ነገር ናብ ህይወትካ ክመጽእ ከሎ ነቲ ዕዮ ሒዝካ ነቲ ኣምላኽ ዝሃበካ ሕድሪ ክትከይድ ከለኻ ዝኾነ ነገር ተመጸስ ምኽንያት ኣለዎ ስለዚ ተስፋ ኣይትቑረጽ ዝብሎ ዘሎ ኣምላኽ ይመስገን በዚ ምኽንያት እዚ ኢሉ ኣምላኽ ይመስገን ስለዚ ደጋጊሙ እንታይ ዝብሎ ደሎ ኣይትሕፈር ስለዚ ጳውሎስ ኣይትሕፈር ክብሎ ከሎ ንገዛ ርእሱ ግና እንታይ ኢሉ ተዛሪቡ ነቲ ገንዘብ ሕድሪ እውን ክሳዕታ መዓልቲ እቲ ምሕላው ከም ዝከኣሎ ተረዲእ ኣለኹ እሞ ኣይሓፍርን ኢሉ ጳውሎስ እንታይ ይብል ኣሎ ኣይሓፍርን ሓንሳብ መቼም ጳውሎስ ንምንታይ ሕጂ ኣይሓፍርን ዝብል ደሎ ጽባሕ ንጎነ ዝኩሉ ዋጋ ከፊለሉ ዘለኹስ ዓስብለኒ ዝብሎ ዘሎ ነዚ ኩሉ መከራ ዝኸፍሎ ዘለኹ ነዚ ኩሉ ፀበባ ዝሓልፎ ዘለኹ ስኒ ብኸምኡ ዝውዳ ኣይኮነን ኣይከሓፍርን ዓለም ብምሉእ እንታይ ትገብሮ ነይራ ትስሕቆ ነይራ ንመላእኽቲ ንዓለም ንኩሎም እንታይ ኮይንና ኢሉ ከም ጉሓፍ ክንዛረብ ከለና ሰብ ኣይቀልበልናን ይኸውን ዓጃው ብልዎ ነይሮም ዝዛረቦ ዘሎ ሲልካ ጽንጽዋ እዩ ኣበይ ክበጽሕ ይብሎ ነይሮም ኣይከሓፍርን ምግልጋልና ኣምላኸይ ኣይከሕፍረንን እዩ መወዳእታይ ኣይከሕፍረንን እዩ ስለዚ መታን ከይተሓፍር ሕጂ ኣይትሕፈር ኢሉ ተመልእኽቱ እንታይ ማለት እዩ ኣብ ዝመጽእ ናይ ጎይታና ኢየሱስ ክርስቶስ ንኩሉ ሰብ ዓስቢ ክህብ ከሎ መታን ከይተሓፍርሲ ሕጂ እንታይ ትግበር ኣይትሕፈር ስለዚ ታርእስና ኣይሓፍርን ኣምላኽ ይመስገን ወይ ከዓ ኣይትሕፈር ጎይታ ኢየሱስ ክርስቶስ ኣብተን ወንጌላት ክምህር ከሎ እንታይ ኢሉ በአይ ወይ በቃላይ እንታይ ዘይገብር እግዚአብሔር ይመስገን ስለዚ ኮር ናይቲ ናይ ሓድሽ ኪዳን ማለት እዩ ኣምላኽ ይመስገን ንምንታይና ናሓፍር እንድሕር ኢልና ብትሪኦ እንተዳ ትመላለስ ኮይንካ ትፈሪኽ ብትሪኦ እንድሕር ትመላለስ ኮይንካ ኩሉ ሰብ ናብ ስርሑ እንዳኸደ ጉዳዩ እንዳገበረ ተንበርኪኽካ ኣብ ቅድሚ እግዚኣብሔር ክትጽሊ ከለኻ እንታይ ክብልኻ ኾልዮም ግዜኻ ብኸንቱ ጽባሕ እስከ ተዓሰካ እዩ ዝዓይነት እኮ እዩ ክሕፍረካ እዩ ማለት እዩ ትትጎዮ ዘለኻ ጉያ ስኒ ጽባሕ ንጎ ትርጉም የብሉን ግዜኻ ንኸንቱ ኢኻ ትሕልፍ ዘለኻ ክትሓፍር ኢኻ ኣምላኽና ግን ዝሕፍር ኣምላኽ እግዚአብሔር ይመስገን ጳውሎስ ክዛረብ ከሎ እንታይ ኢሉ ብመን ከም ዝኣመንኩ ይፈልጥ ዝገብሮ ዘለኹስ ብመን ከም ዝኣመንኩ ይፈልጥ ብዘይ ምርዳእ ኣይኮንኩን ዝገብሮ ዘለኹ ብዘይ እምነት ኣይኮንኩን ዝገብሮ ዘለኹ ክገብሮ ከለኹስ ብመን ከም ዝኣመንኩ ይፈልጥ መን ከም ዝለኣኸኒ ይፈልጥ
نتزهابن حدري كسع موداتا كحلو كم زخل نأملخي يأمنوي أي تلمنني أي حد جنني نمنتاي مبزحة أمان زفره ويكاز حفرن حريلنا كي كسر يفرح بك كي كسر يفرح هيوتنا أملاخ كيهب يفرح حدا زفرحون تاي موتي سلازي باولوس كتصحفوا له كله نتيميتيوس انتاي له متان كيفرح ويكا كيحفر امنتاي زتماكل امنتو ابت وانجيل كخون علو ابت زبرهلو وانجيل تخبص حدا لي زلو وانجيل انتاي تملؤتو انتاي تحستو ندحريلنا كم زخبل نغيرو املاح بفقاد رسون بتبكريستوس يسوس قد زمانات عالم اتوهابنا صقا ادحننا بقدس صوعون صوعنا انبر بجبرنا ايكون تمغلغال وانجيل تمغلغال املاح ناتنا حساب ايكونن كمان ازمنچو ايكونن اغزيابيهريو بقدس صوعون تاغيرنا صوعنا زحري اغزيابيهريو زصوع املاح اغزيابيهر مسجن كم حريات املاح اغزيابيهرنا بيتو صوعنا ስለዚህ ክጽዋዕና ከሎ ክንከስር ኢሉ አምላኽ አይጽዋዕና ንዝሓሸ ነገር እግዚአብሔር ስለዝራኤልና ንዝበለጸ ነገር እግዚአብሔር ስለዝጽዋዕና ስለዚህ ትጽዋዕና አምላኽ ጽቡቅ ጌርና ክንፈልጦ ከድሌና ማለት ትጽዋዕና አምላኽ ንምንታይ ከም ዝጽዋዕና ንሱ ይፈልጥ ካብ ካልእ ሰብ ከትርፈካ ኢሉ ይኮነን እግዚአብሔር ጽውየካ እግዚአብሔር ግና መግለጽ ክብሩ ክገብረካ ኢሉ نزبلت هابتي نزبلت الرسي اللي تصوع እግዚአብሔር ይመስገን ስለዚህ بجبرنا አይኮን ናይ ጳውሎስ ግብር እንተዝኸውን حساب ናይ ጢሞቴዎስ እንተዝኸውን ናቶም ፍልስፍና እንተዝኸውን ነይሩ ክዕወቱ ደም ከይዕወቱ ኣመንታይ ዝኣቱ ማለት እዩ ኣብ ሕቶ ምልክት ይዝኣቱ ቢዝነስ ከተውፅእ ከለኻስ እንታይ ካትብል ኮፍ ኢልካ ትፈሪኻ ምሽ ይዕወት ድኸውን ኣይዕወት ኢንቨስት ክገብር ዶ እخسر ዶ ኸውን ኣይከስርን ኢልካ ትፈሪሕ ምናትናትካ ግብረ ስለ ዝኾነ ጽባሕ ትወልዶ ይትፈልጥን ኢኻ እግዚአብሔር ግና ክጽዋዓና ከሎ ቅድሚ ምስራት ዘመናት ዓለም እዩ ዝመደቦ መደብ እግዚአብሔር ይመስገን በሃውሩ እግዚአብሔር ዝመደቦ መደብ ኣይኮነን ኣቀዲሙ እግዚአብሔር ዝመደቦ ምኽሪ እግዚአብሔር ይመስገን ከይኮነ ከሎ ኣቀዲሙ ዝዛረብ ኣምላኽ كبرنا أملاخ يكون أبكر من أنت كم زل عين فلتن إجزاء جنا يفلتي كتوع كخل أملاخ أما عدي إجزاء زرع يلو نبي كبس حكا خمس دليل نمن تاي كم زدليل كا نزاز الله مودات عالم إجزاء رأس أبيعه كوي فلتي نتم ناتو نتم أموناتو نتم حرياتو كورسهم إلى زدالو حد السماين حدش مدرنا نتم زي آمنو جنا نسيت آنن نتم صعبتون استدلوا على حوّ كويس كابزي كبالة هناك زي أبيرس أدحيننا كابت خمت زلوا قطعة متان كنا ملت إلى زي أبيرسني حرينا لازم تحف قدوس كم عدنا خلو نمحرايكم كتتصنعوا وانتهي جبروا تجادلوا كتقفز خل نجري تجادلوا قلل عجاي كونن التحرية بلوت حرية እግዚአብሔር ይመስገን بورقن بገንዘብን ከዕደግ ዘይክእል አምላኽ ንጽድቁ በዓል ይብና እንበር ንጽድቅ አምላኽ በዓሉ በኃይሉ ክመልኦ ዝኽእል ወላ ሓደ የለ እግዚአብሔር ግና ንጽድቁ ይብና በዓሉ እግዚአብሔር ይመስገን ነቶም ዝኣምኑ ነቶም አሜን ኢሎም ቃሉ ዝተቀበልዎ እግዚአብሔር ይመስገን ንጻዊዒቱ ዘይነጸግቦ ክስዕብዎ ኢሎም ድማ ዝኣመንዎ እግዚአብሔር ነቶም ሕርያቱ ከምኡ ገይሩ ይዳሉ እግዚአብሔር ይመስገን تزقرم بوانجيل انتاي تقليص وندحريلنا كم زيلو زنزاربو زلنا تناي مدحنا مالتي حجقنا بمجهاد مدحنينا يسوس كريستوس تقلت سيلو لمنتاي كم زلو أملاح قدم مسرات عالم زمدبو مدب نيرو እግዚአብሔር ይመስገን أملاح أبا جندو زقمتو مالتي لو ممكن ريك لنا ذا عالم كنتات نفس وكف بعلو بجزاء رسو زخير يزمسلو قالي دما نزع عالم بعلو زقوات أترايز مسلو
እግዚአብሔር ግን ኣብ ላዕሊ ኮይኑ ይዕዘቦም ገሊቱ ዝሓየለ ነቲ መስኪን እንታ ክገብሮ ይደሊ ክጭኩኖ ይዝደሊ ባዕሉ ንዓለም ዘመሓደር ዳና ሕጂ ዘለናዮ ዘመን እንድሕሪኢኽሞ ንዓለም ናብ ዝደለይዋ ክጠውይዋ ነገር ኩሉ ኣብ ኢዶም ከም ዘሎ ብዙሕ ቃል ትዕቢት ንሰሚዕና ኣምላኽ ከም ዘል ባዕሎም ከም ዘመሓድርዎ እግዚአብሔር ግና ተስትንፋስ ምስ ወሰዳ ዘሎ ሰዓር እንታይ ክኸውኒ ክነቅፂ ክረግፍ ድማ ገረብስኒ ትምህረና ኮያ ገረብስኒ ቆፅላ ጽቡቕ ኮይኑ ዓብያ ዓምቢባ ትሪያሞ ማይ ከተስትያ ከላኻ ዓብያ ትለይ ትብልሞ ቆፅላ ይበዝሕ ድሕሪ ክንደይ መዓልቲ እንድሕር መፂኻ ኸ እተን ዓብየን ድበልካየን ፍርቀና ቤት ረኽበን ማለት እዩ ኣብ መሬት ምውዳቕ ኣሎ ምርጋፍ ኣሎ እተን ምስቲ ጉንዲ ዝፀንዓኻ እንታይ ገብራ ኣባይ ፀንሓ ምስቲ ጉንዲ ምፅናዕ ዛቤትከ ምርጋፍ ኣሎ ዓለም ድማ ከም ዘላቶ ትኸይዲ ድመስላ ደሎ ምርጋፍ ኣሎ ዘመን ምርጋፍ ክመፂ ኣምላኽ ኣብቲ ዝመደቦ ሰዓቱ ማለት እዩ ስለዚ ቅድሚ ዘመናት ዓለም ዝመደቦ ኣምላኽና ብመን ተጋሂዱ እንድሕሪልና ብምንፃእ ናይ ጎይታና ኢየሱስ ክርስቶስ ግና ተገልፀ ንሱ ንሞት ዝሰዓሮ ኢሉ ኣምላኽ ይመስገን ጎይታ ኢየሱስ ክርስቶስ ንሞት እንታይ ገይርዎ ስለዚ ንጢሞቴዎስ እንታይ ክገብሮ ደሎ ሞት እንተኾነ እውን ኣይትፍራ ንሞት ጎይታና ኢየሱስ ክርስቶስ እንታይ ገይርዎ እዩ ስዒርዎ እዩ ኣብዚ ዓለም ዋላ ሰብ ክሎም ደዘይከኣለ እኮ ሞት እዩ ብዙሕ ዋላ ሞት እንዳረኣኻ ከላ ኩሉ ሰው ሓድሽ ሞት እንታይ ገብረካ ይፍራሃካ ፈውሲ ዘይተረኽቦ ሞት እኮ እዩ ዓለም ፈፂማ ንሞት ፈውሲ ክትረኽበሉ ኣይከኣለት ናይ ክትረኽበሉ ድማ ኣምላኽ ድሰርዑ እዩ ሓንሳብ ሞት ብድሕሪኡ ፍርዲ ብድሕሪኡ እንታይ እቲ ሞት ደፍርሕ ምጥፋእ ስለ ዘሎ እዩ ካብ ህይወት ዘለዓለም ምርሓቕ ስለ ዘሎ እዩ ትዘፍርህ እቲ ካልኣይ ሞት ዝብሎ ማለት ጎይታ ኢየሱስ ክርስቶስ ግና ንሞት እንታይ ገይርዎ እዩ ስዒርዎ እዩ ንህይወትን ዘይምጥፋእን ብወንጌል ናብ ብርሃን ዘውፅኦ እግዚአብሔር ይመስገን ስለዚ ቃል ወንጌል ሒዝና ክንከይድ ከለና ንሞት ዝሰዓረ ጎይታ ኢየሱስ ክርስቶስ ኢልና ንእውጅ ዘይምጥፋእን ንህይወትን ብወንጌል ዘብርሆ እግዚአብሔር ይመስገን ስለዚ ናይዚ ነገር ኣነ ኣዋጅን መምህርን ኢሉ ኣምላኽ ይመስገን ዝእውጀ ዘለኹ ኣዋጅ ይፈልጥ እየ ዝምህሮ ዘለኹ ምህሮ ይፈልጥ እየ ብመን ከም ዝኣመንኩ ድማ ይፈልጥ እየ ስለዚ ኣይክሓፍርን ኣቐዲሙ ጳውሎስ ብዛዕባ ትኽወርሶ ዘሎ ከይወረሶ ከሎ ኣብ ኢዱ ከም ዝኣተወ ገይሩ ኣሚኑ ደው ኢሉላ ኣምላኽ ይመስገን ክብርና ኣምላኽ ይኹን ነቲ ተስፋ ዝግበሮ ርግፅ ገይሩ ሃዋርያ ጳውሎስ ዝዛረብ ዘሎ እምነት ነቲ ተስፋ ዝግበሮ እንታይ ምግባርያ ርግፅ ምግባርያ እግዚአብሔር ይመስገን ክርስቶስ ዓብ ኣኽሊል ከም ዘዳለወልካ እንድሕር ተረዲእካ ትጎይን ትፅዕርን ማለት እዩ ኣምላኽ ይመስገን ስለዚ ኣይክሓፍርን እየ ወላ ጳውሎስ ሓዳር ኣይሃልዎ ወላ ቢዝነስ ኣይሃልዎ ኣነ ነዚ ዓለም እዚኣ ተሰቕልኩ ኢሉ ምንም ነገር እንተዘይብሉ ኣይክሓፍርን እየ ይብላ ኣሎ ኣምላኽ ይመስገን እቲ ጎይታ ክብሪ ምስ መፀ ግና ኣይክሓፍርን እየ ስለዚ ንስኻ ሕጂ ድማ ኣይትሕፈር ኢልዎ ንጢሞቴዎስ ምሳይ ግብሪ ወንጌላዊ ግበር እዩ ግብሪ ወንጌላዊ ግበር ዘይሕፍር ጽባሕ ንጎ ወንጌል ጎይታና ኢየሱስ ክርስቶስ እዩ ምሕርቃ ማስናን ከም ዝኾን መጽሓፍ ቅዱስ ይምህረና ይምሽ ምጥዓስ ከም ዘሎ ድሓር ጓህ ከም ዘሎ ንድሕሪ ተመሊስካ ደጊምካ ዕድል ዘይትረኽበሉ ሰዓት ከም ዘሎ ካብዛ ሰዓት እዚኣ ግን ክነምልጥ ብክርስቶስ ኢየሱስ ኣሚንና ኣለና እግዚአብሔር ይመስገን ስለዚ ኣጆኻ እትሒዝካዮ ዘለኻ ዝሕፍር ኣምላኽ ኣይኮነን እንፅሊ ቃል ኣምላኽ ናብ ሕብረት ቅዱሳን ናብ ኩሉ ክንመፅእ ከለና ብመን ከም ዝኣመንኩ ይፈልጥ እየ ኣይክሓፍረን ድማ ሓንሳብ ዝኸሰርካ ንኣምላኽ ብምስዓብካ ዝኸሰርካ ይስማዓካ እዩ ዝኽስር ኣምላኽ ግን ኣይኮነን ዝሕፍር ኣምላኽ ኣይኮነን እግዚአብሔር ይመስገን ክስሕቁኻ ክላግፁልካ ክፀፍዑኻ ከለው ንሽዑ ብዓይኒ ስጋ ክትሪኦ ከለኻ ዝሕፍር ይመስል ዝሕንኽ ወይ ከዓ ሰይጣን ነቲ ነገር ንኸይትቕፅሎ ተስፋ ከቑርፀካ ዝገብሮ ነገር እዩ
ሕዝካ ያደለኻ ወንጌል ግን ዝሕፍር ወንጌል ኣይኮነ እግዚአብሔር ይመስገን ክብርና አምላክ ይኹን ስለዚህ ጳውሎስ ንጢሞቴዎስ ብዛዕባ ወንጌል ዘለዎ አጠማምታ ዘለዎ ምርዳእ እግዚአብሔር ይመስገን ኣብቲ ልዕሊ ምርዳእ ክውስኽ ደው ክብል ምክንያቱ ኣብቲ ግዜ ኣዝዩ ከቢድ ዝኾነ ስደት ስለ ዝነበረ ማለት እዩ ኣዝዩ ከቢድ ዝኾነ ስደት ኣዝዩ ከቢድ ዝኾነ መከራ ነይሩ ድሕሪ ጎይታና ኢየሱስ ክርስቶስ ምስ ቃል እኮ ኣብ ኾለት ወንጌል ነግረካ እዩ በቃልን ብግብርን ብርቱዕ ዝነበረ ወዳ ኣምላኽ ትህይወቱ ከም ፈቃድ ኣቦ ክሓልፍ ስለ ዘለዎ ይምበር ንጎይታ ኢየሱስ ክርስቶስ መን ይደፍሮ موتات زتنس نحنكسات ززلل نعورات عينتهم زخفت نزت أما يدما زمجب بحيدة نحموش يشع زمجب نما عبلات النفاسن جنيحو دو زبل نسيت أنا نشفرون زشفلق قويتا قوي منم زسنون ادسانو نقر كويل قنا كدحنا النايل بتمكراق حلف فقادنيا خوينو سلازمات ايمبر سلازم زعلم قنا ጎይታ ኢየሱስ ክርስቶስ ጸበብ ኣለኩም ኢሉ ግን ተዛሪቡ ኸይዱ መከራ ከም ዘሎ ምሂሩ ኸይዱ ማለት እዩ ሐዋርያቱን ብድሕሪኡ ርኢና ማለት እዩ ብዙሕ መከራን ብዙሕ ጸበባን ነመንታይ እንድሕሪልና ግን ጳውሎስ ከምዚ ኢሉ ብምኽንያት እዚ ሓሳረ መከራ ዝጸግብ ዘለኹ ምኽንያት ኣለዎ ግና ኸብመን ከም ዝኣመንኩ እፈልጥ እየ ነቲ ገንዘብ ሕድሩውን ክሳዕታ መዓልቲ ኣምሕላው ከም ዝከኣሎ ተረዲእ ኣለኹሞ ኣይሓፍርን እየ ነቲ ኸባይ ሰማዕካዮ ጥዑይ ቃል ከዓ በታ ኣብ ክርስቶስ ኢየሱስ ዘሎ እምነትን ፍቅርን ምሳሌ ሓዞ ነቲ ተቀበልካዮ ጽቡቕ ሕድሪ በታ ኣባና ሓዲሩ ዘሎ መንፈስ ቅዱስ ሓልዎ እግዚአብሔር ይመስገን ክትሕደስ ኢሉ ነጊርዎ ኣይትሕፈር ኢሉ ነጊርዎ ሓዞ ሓልዎ ክብረና ኣምላኽ ይኹን ስለዚ ብድሕሪኡ ከመይ ክኸውን ከም ዘለዎ ኣባታው ፍቅሪ ኣባታው ሓልዮት بخل خقواس يخلو نرى مالت እግዚአብሔር ይመስገን ስለዚህ ከሰደ خلو ናብ ኤፌሶን ስለዚህ ሰደደሎ ኣብ ኤፌሶን ድማ ብዙሕ ነገር ተባላሽዩ ጳውሎስ ነታ ማሕበር ተኺልዋ ምስከደ ብድሕሪ ምስ መጸግና ካብቲ ዝመሃሮም ምህሮ እንታይ ኮይኖም ጸኒሖሞ ቁርብ ዘንቢሎም ጸኒሖሞ ከምታ ኣቀዲሙ ዝተኸሎም ነቲ ጥዑይ ቃል ኣምላኽ ነቲ ጥዑይ ቃል ወንጌል ነጊርዎም ካብኡ ግና እንታይ ኮይኖም ጸኒሖም ቁርብ ቦቶኦም ፍንትት ኢሉ ጸኒሑ ኮታ ምላኽ ከም ዝዓይነት ኣገልግልቲ ይሃበና ካብቲ ፍንትት ዝበልካዮስ ምልስ ዘብልኻ እግዚአብሔር ይመስገን ሓሳብ እቲ ዝመጽእ ምልምማድ ጽቡቕ ዘለኻ ይመስለካ ትትወርሶ ምልምማድ እሱ ትቁንዕ መስለካ ቁንዕ ግና ብዓይነ ኣምላኽ ይዝብዝሕ ቁንዕ ግና መንፈስ ቅዱስ ናብ ኩሉ ሓቂ ዘበለ ዝመርሐካ ማለት ስለዚ ሓሳብ ምልምማድ እውን ሓደገኛ እዩ ንጢሞቴዎስ ክነግሮ ከሎ እንታይ ኢሎ ንስኻ ግና ካብ መን ከም ተማሃርካ ፍለጥ ገሊውን ጥዑይ መሲሉ ብርሃን ተመሲሉ ናብ ዝእትወካሎ ማለት እዩ ናብ ገደ ዝእትወካሎ ማለት እዩ ሓደ ግዜ ሓደ ሓዊ ካብ ዓዲ እንግሊዝ መጽዩ ናብ ሱዳን ክምርዖ ማለት እዩ ቅድመ መርዓው ስለ ዝኾነ ኩሉ ሰዓት እንታይ ዝደሊ መቸም ቶም ሕዋት ክጽልዩ ብዛዕባቲ ሓዳሩ ብዛዕባ ኩሉቶም መሓዞት ዕሮኽቲ ኩሎም ካ ብሓንሳእ ክጽልዮም ዝደልዩ ማለት እዩ ሕጂ ኣብቲ ጸሎት ምሳኣተወ ኣብ ዓዲ እንግሊዝ ነይሩ ኣብ ዓዲ እንግሊዝ ጽሊ ነይሩ ኣማን እዩ ዝተመኮረ መንፈሳዊ ህይወት ኣለዎ ኣብቲ ሱዳን ምስ መጸ ድማ እቲ ጸሎት ሓዲስዎ ማለት እዩ ልክዕ እቲ ጸሎት ክጅምር ከሎ ህልውና መንፈስ ቅዱስ ትንቢት ኣሎ ምግላጻት ኣሎ ምትንካፍ መንፈስ ቅዱስ ኩሉ ነገር ምስራየ ወይለይ ኣብ ዓዲ እንግሊዝ ዳድ ጽሊ ዝነበርኩ እንዴ ዳድ መስለኒ ነይሩ ወይለይ ደቂ ሰብ ባይ ነይረ ኢሉ ትዘልኽዎ ስኒ ንገዛ ርእሰይስ ጽቡቕ መሲልንስ እዳዓሳ ነይረ ዝስኻትኩም ትገብሮ ዘለኹም ንዓናስ ኢሉ ሕልሚ ከምኡ ከሎ ዲ ሓሳብ ኣምላኽ መንፈሱ ምስ መጸ ኣበይ ከም ዝነበርካ ይዘክረክ መንፈስ እግዚአብሔር ክመርሐካ ከሎ ግን ውሕስነት አሜን ስለዚህ ሓሳብ ምልምማድ ስኒ ጽቡቕ ዘለኻ ይመስለካ ትትገብሮ ዘለኻስ እሱ በቃ እኹል ይብቑዒና ኣምላኽ እሱ ይትመንገዲ ኢልካ በዓልኻስ እንታይ ተውጻሉ ማለት እዩ መለክዕ ተውጻሉ ዝኾነ ነገር ግና በመለክዕ ኣምላኽ ይዝልካ ዝንእድ መን እዩ እግዚአብሔር ዝንእዶ እዩ ክብርና ኣምላኽ ይኹን ስለዚህ ምዳና ኣብ ዘመን ኣብ መጨረሻ ዘመን ሰብ ንገዛ ርእሱ በዓል ዝንእዳ
بعلو بك زغبر عيو زبل بعليو ميت خميت نفس دهبا رايت بعلو تنقفو ابا ترخبا نمسمعن نتكساصن نمقبالن ون زيد دالو افتم زي امنت طرا يكون زبلكم دلو خبا امنت ابانا يزبلكم دلو غري هلك لبخا تقبلك حق يحوي زبحال ነገር የለን سمعك الله ولا تدفرس ابانا يزلخ لكم دلي تملم مادغنا نسب افسون واي تقاممن باولوس غنا مصي كل ነገር كسرعلم كله ازي وانجلي يغرمكم كايو افت مريحነት سني افت مريحነት ማለት ነታ ማህበር زمرحس باولوس مصي سني كاو الجيسوس نسيطان وفيو تا ማህበር ወልሓን ተገብሮም ስለዲ ትخيل ማለት እስካዕኹምኻ ከም መንገዲ ወጽዮም ጸኒሖም ማለት ስለዚ ከመገይሩ መርሐት ክሸይም ከም ዘለዎ ከመገይሩ ኤጲስቆጶስ ከመገይሩ ዲያቆን ክገብር ከም ዘለዎ አዴታት እንታይ ክገብራ ከም ዘለዎን አቦታት እንታይ ክገብሩ ከም ዘለዎም ንኹሉ እንታይ ከሪየ ከሎ ማለት እዩ ስርዓትን አገባብን ለጢሞቴዎስ ከነግሮ ከሎ ጢሞቴዎስ መንፈሳዊ ደይኮነ መንፈሳዊ ይምሽ ግና ለዕሊ ጢሞቴዎስ ተረድኦ ነገር ጳውሎስ ግን ዝተገለጸሉ ነገር ነይሩ ማለት እግዚአብሔር ይመስገን ስለዚህ ከምዚ ልዎ ተቀዳማይ ጢሞቴዎስ ሳልሳይ ምዕራፍ ናባኻ ቀልጢፈ ክመጽእ ተስፋ እገብር ኣለኹ ኢልዎ እዚ ጽሕፈልካ ኣለኹ ክገርመኩም ናይ ጳውሎስ ካብቲ ዝተተንከፍክዎ እንታይ እዩ ዋላ እንዳኸደስ ዕዩ ይዓይ ካብ ሓንቲ ቦታ ናብ ካልእ ቦታ እንዳገሸ ከሎስኒ ልቡ በወንጌል ሙሉእ ስለ ዝኾነ ንዘላ ፍራክሽን ኦፍ ሰከንድ ተኾነት ይጥቀመላ ማለት እዩ ዕሽሽ አይብላን ማለት እዩ ስለዚ እንታይ ዝብሎ ዘሎ ናባኻ ቀልጢፈ ክመጽእ ተስፋ እገብር ኣለኹ ክመጽእ ተስፋ እገብር ኣለኹ ኢሉ ታይ ከም ዘጋጥሞ ጳውሎስ አይፈልጥን እዩ ተስፋ ግና አለን ኢሉ ክመጽእ ስለዚ እዚ ጽሕፈልካ ኣለኹ እንተ ደንጎኹ ግና ኣብታ ቤት አምላኽ ማለት ናይታ ሓቂ ዓንድን መሰረትን ዝኾነት ማሕበር ህያው አምላኽ ከመይ ክትገብር ከም ዝግባአካ ክትፈልጥ እፈቱ ኣለኹ ክመጽእ እንተ ደንጎኹ ግና እንታይ ክትገብር ከም ዘለካ ኣመንታይ ኣብታ ቤት አምላኽ እንታይ ክትገብር ከም ዘለካ ጢሞቴዎስን በቶም ዝጸንሐ ነገር እንታይ ክኸውን ይብሉን ክብከል ይብሉን ኖርማል እዩ ብዝብል ነገር ኣብ ቤት አምላኽ ሎሚ ቤት አምላኽ ሃይላንዳ ተበልዐ ይኸይድ ኣሎ እዚ ድሓን እዩ ዘይ ምጽላይ ድሓን እዩ ብጸጋር ኮይና ንነብር ኩሉ ድሓን እዩ እንዳብለት ቤት አምላኽ ግን ሃይላንዳ ተበልዐ ይኸይድ ኣሎ ትህልውና መንፈስ ቅዱስ ኣብ ቤታ እና ወሐደ ይመጻሎ ኩሉ ንፈልጦ መንፈሳዊ ውህበታ እና ጠፈ ይመጻሎ እንታይ ተመሰረቱ እንድሕሪልና ግን እግዚአብሔር ህያው ያቤቱ አምላኽ አይደኸመን አምላኽ አይተሐለለን ሰምዖ ጊዜ ዝህቦ ግና እግዚአብሔር ይደሊ አሚን ወና አምላኽ ግና ከምታ አምላኽ ዝደሊ ኮይኑ ክመላለስ ገጽ እግዚአብሔር ዝደሊ ግን እግዚአብሔር ይደሊ ማለት ትምልም ማድ ግና በት ማሕበር ሰርዓት ልካ ሓንሳብ እንደዚያ ጸሎት ከእንደዚያ መዝሙር ከእንደዚያ እሱ ለሚድካ ትኸይድሞ ክንደይ ከም ዘንበልካ ከይፈለጥ ከይተረዳእካ ካብቲ ዝነበርካ ክብሪ ጎዲልካ ተጸንሕ ማለት እዩ ጸላይ ክፍትነካ ክመጽእ ከሎ ብድሕሪኡ ሓይሊ ትስእን ማለት እዩ ጳውሎስ ግና ምስ ሙሉእ ሓይሉ ስለ ዝነበረ ካብቶም ማሕበር እውን እንተኾነ አልዒሉ ናብ ምንታይ ክውፍዮም ከሎ ማለት እዩ ንሰይጣን ወፈኽዎም ኢሉ ኣብ ዘበና ሕጂ ከምኡ ክግበር ይኽእል ولا هم زلوا محبر من لما ما مصيس وفي ما له ولا خمس بيناي غيرو نعناس انت كون مالتي حلمي بتبل እግዚአብሔር ግና ብዝፋን ኣሎ ነታ ማሕበር እግዚአብሔር ስለዚ ሓልየላ ግና እግዚአብሔር መስገን ባሮቱ አልዒሉ ግን እግዚአብሔር ክሕላቀላ ከሎ ንርኢ ማለት እዩ አምላኽ ይመስገን ስለዚ ኣብታ ቤት አምላኽ ማለት ናይታ ሓቂ ዓንድን መሰረትን ዝኾነት ማሕበር ህያው አምላኽ ከመይ ክትገብር ከም ዝግባአካ ክትፈልጥ እፈቱ ኣለኹ አምላኽ ይመስገን ቤት አምላኽ ኢልዋ ማሕበር አምላኽ እግዚአብሔር ይመስገን ናይቲ ህያው አምላኽ بحق يتمستر أملخ عبيلو نايت حقي عندن مسرة زخونات نايت حقي أي نايت حقي قلت يسوع كريستوس مسمت أس حق أنت إلهم حتي تمو أنا نحق خمسكر تولد كيلوهم حق أخذت وياهم تحق دم حراقة توصابكم يعلو قال حقي يلو سلز قلت يسوع كريستوس توانجيل السيو تمس أملاخ زلك حبرت أبا أملاخ موكال تبكرسو زرخبنا هيوت نسيت حقي እግዚአብሔር ይመስገን
ስለዚህ ቤት አምላኽ ይብላሎ ናይዚ ሐቅ እዚ ናይዚ ወንጌል እዚ ናይዚ ሕድር እዚ ዓንድን መሰረትን ያ እግዚአብሔር ነዚ ወንጌሉ ነዚ ቃሉ አምንታይ አንቢርዎ እንድሕሪልና ኣብ ቤቱ አንቢርዎ ቤት አምላኽ እንተዘየላ ወንጌል የለን ማለት እዩ ንወንጌል ዓንድን መሰረትን ማሕበሩያ ቤቱያ በቤቱ ገይሩ አምላኽ ንብዘሎ ፍጥረት ንብዘሎ ዓለም ክበጽሕ እዚት ምኽራ አምላኽ ስለዚህ ኣብ ቤቱ እግዚአብሔር እንታይ አንቢሩ ሐቂ አንቢሩ ዓለም ሐቂ የብላን ሐቂ ግን ኣብ ቤት አምላኽ ይዘለው ከም ቃል አምላኽ መሰረት ቤት አምላኽ ድማ ናይ ሐቅን መሰረትን ዓንድ ናይ ተሐቂ ነቲ ሐቅ እንታይ ትገብር ተሐቁፍያ ንምንታይ ቤት አምላኽ ትፍተነ እንድሕሪልና በሰይጣን ነዚ ሐቂ መታን ክትድርብዮ በብዙሕ ንፋት ይደፍአ ማለት ሐቂ ኣብ ኣደባባይ ክድርበ ናይ ሰይጣን ጸሎት ሐቂ ሒዝካ ከላህ ግን ሰይጣን ምንም ክገብር አይክእልን ሐቂ ናብ ኣደባባይ ክድርበ ግና ናቱ ድሌት እዩ ናቱ ምኞት እዩ ብዘይ ቃል አምላኽን ብዘይ ጸሎትን ቤት አምላኽ ክትከይድ ናይ ሰይጣን ሃረርታ እዩ ሐቅናታ እንተዳ ኣብ ኣደባባይ ደርብያቶ ሐቂ ካብ ልብና እንድሕር ወፂኡ ሰይጣን መጽእ ከጥቃዓና ምንም ጊዜ ይወስደሉን ሐቂ አባና እንድሕር ኣሎ ግና እግዚአብሔር ይመስገን ከም ውሕጅ ዋላ ድሪኹን ተመጸ ትንፋስ እግዚአብሔር ይሰጥኩኝ መላእክት እግዚአብሔር ኣብ ዙርያና ስለ ዘለው ንጳውሎስ ፈልጦ አይስሕቶነ ድማ ይብል እግዚአብሔር ይመስገን ሐቂ ደሓዘት ቤት አምላኽ እናሰዓረ ትስዕር ክዋረዱ ዘለዎም ተውርድ ክኸብሩ ዘለዎም ድማ ተኽብር ፍትሒ ድማ ክነግስ ትዛረብ ማለት እግዚአብሔር ስለዚህ ሐቂ ጎይታ ኢየሱስ ክርስቶስ እቶም ክምህሮ ዝጀመረን እቲ ክገብሮ ዝጀመረን ንሐዋርያት እንታይ ኢሎም ንዑ ቀጽሉለይ ሕድርህ በኩም አለ አምላኽ ናይ ወል ሓደ ሰብ ፍልስፍናን ሳይንስን አይደልን ካብ ስጋ ዝጀመረን በሐሳብ ስጋ ዝመጸ ወንጌል የለን ወንጌልና ጀማሪ ጎይታ ኢየሱስ ክርስቶስ እዩ ጎይታ ኢየሱስ ክርስቶስ ክዛረብ ከሎ እንታይ ኢሉ ንማሕበረይ ኣብዚ ባዕለይ ካንጻይ ብትንቢት ገይሩ ተዛሪቦ ማቴዎስ ንማሕበረይ ባዕለይ ዝሃንጻይ ኢሉ ዋና ባዕልዩ ሃናጽያ ድማ ባዕልዩ እቲ ቃል ድማ ናትዩ እቲ መንፈስ ድማ ናትዩ ሕና ድማ ናቱ ክንከውን ድማ ጸውዕና እግዚአብሔር ይመስገን ስለዚህ ሰብ ብዝተጣበቦ ጥበብ አይኮንና ንሰብኽ ሰብ ብዝመኸሮ ምኽሪ አይኮንና ንኸይድ ናይቲ ልዑል እግዚአብሔር አምላኽ ናይቲ ሕያው አምላኽ አምላኽ ይመስገን ስለዚህ ሐቂ ጎይታ ኢየሱስ ክርስቶስ ንማሕበሩ ሕድሪ ሂብዋ ኸይዱ ስለዚህ ናብ ልብና ናብ ቤቱ ክመጽእ ከሎ ጎይታ ዝሪኦ እንታይ እዩ እቲ ሐቀይ ኣበየሎ እዩ ዝብል እቲ ብርሃነይ ኣበየሎ እዩ ዝብል ማሕበሩ ነቲ ናይ ሐቂ ዓንድን መሰረትን ስለዚህ ኣብ ኤፌሶን እንታይ ዝገጥሞም ነይሩ ማለት እዩ ነዚ ሐቂ እዚ ከባላሽው ብዙሕ ዝኾነ ናይ ስሕተት ትምህርቲ ኣትይዎም ማለት እዩ ስለዚህ ንጢሞቴዎስ እንታይ ዝብሎ ደሎ ነዚ ሐቂ ዝሓዞ ነቲ ወንጌል ድማ እንታይ ገበረሉ ተሐልቀሉ አምላኽ ይመስገን ነቶም ሓሶት ዝምህሩ ሓሶት መምሃራን ኣፎም ኣትሕዞም ኣዝዞም ኣብ ቤት አምላኽ ግና እግዚአብሔር እንታይ ይደሊ ጥዑይ ቃል አምላኽ ክመሃርን ጥዑይ ቃል አምላኽ ክስበኽን ግን እግዚአብሔር ይደሊ ክብርና አምላኽ ይኹን ዘይተሓወሰ ካብ ስጋን ካብ ደም እንደይኮነ ካብ መንፈስ አምላኽ ዝኾነ ክብርና እግዚአብሔር ይኹን ምክንያቱ እቲ ሐቂ እዩ ሓራ ዘውፅእ እቲ ሐቂ እዩ ዝቅድስ እቲ ሐቂ ድማ ህይወት ዝህብ እቲ ሐቂ ድማ ሰላም ዝህብ ስለዚህ ክንእከብ ከሎና ስኢልና ንክእብልና ይንሕሰብ ጎይታ ኢየሱስ ክርስቶስ ኣብ ማእከልና እንታይ አንቢሩ ማለት እዩ ሐቁ ገዲፉ ኸይዱ ማለት እዩ ጎይታ ኢየሱስ ክርስቶስ ክምህሮን ክገብሮን ዝጀመረ ሁሉ ጀሚሩ ገዲፍዎ ኸይዱ ንመን ገዲፍላ ማለት እዩ ንማሕበሩ ገዲፍላ ኸይዱ ማለት እዩ ጎይታ ኢየሱስ ክርስቶስ ንሱ ርእሱ ኮይኑ እታ ማሕበር ድማ ኣካሉ ኮይና ምስኡ ክትዓይ ማለት እዩ ስለዚህ ትሂብና ዘሎ ሕድሪስ ቀሊል ሕድሪ ይኮነ ናይ ወንጌል ትሕዝትኡን መልእኽቱን እንተዘይተረዲእና እውን ከምቶም ኣይሁድ ዝገብሮ ዝነበሩ መማራን ሕጊ ክመስሉስ በቃ ዘይተደለየ ፅንፅዋይ ዘይተደለየ ነገር ተምፅእ ማለት እዩ በቃ
ኣምላኽ ዘይመሃሩ ወይ ከዓ መንፈስ ቅዱስ ዘይምስክሮ ነገር ተፈጸመ ክትጽሊ ከለኻ ጸሎትካ ሕውስውስ ዝበለ ይኸውን ማለት እዩ ንገሊኡ ምድንጋር የምጻሉ ናይ ሰማይ ዲኻ ትጽሊ ዘለኻ ወላ ናይ ምድሪ ስጠፎ ማለት እግዚአብሔር ግና ነዛ ዓለም ዝሓይሽ ነገር ብወዱ መኺርላ ኣሎ ካልእ ምኽሪ አይደለኒ ምንም መወሰኽታ ይድልዮ ምንም ምንካይ ድማ ይድልዮ ዝሓይሽ ዘበለ እግዚአብሔር ብወዱ ብጸጋ ንነፍስ ወከፍ እግዚአብሔር ጻውዒት ገይርሎ ማለት እዩ ክብርና አምላኽ ይኹን ስለዚ ትርጉም ማሕበር ወይ ከዓ ትርጉም ቤት አምላኽ ክርዳአና ጽቡቕ እዩ ትርጉም እቲ ማሕበር ሓሳብ እቲ ማሕበር ማለት ኢልካ ምእካብ ጥራይ ጌርና ንትርጉሞ ጌጋ እዩ ብዙሕ አኼባ ኣሎ ብዙሕ ጉባኤ ኣሎ ጉባኤ ማሕበር አምላኽ ጉባኤ ቤት አምላኽ ዝፈልየ ካብ ካሉ ጉባኤ ግን ኣለዎ እግዚአብሔር ይመስገን ስለዚህ ታ ማሕበር ክንብል ከለና በቶም እግዚአብሔር አምላኽ ዘይሓዝሉ ይኹን በቶም እግዚአብሔር አምላኽ ንወዱን ኢየሱስ ክርስቶስ ገሊጽሎም በቶም እግዚአብሔር አቦ ንወዱ ኢየሱስ ክርስቶስ እንታይ ገይርሎም ገሊጽሎም ጸዊዑ ናኡ አቅሪቡ ዘድሓኖም ስሞም ድማ ኣብ ሰማያት ዝተጻሕፈ ስሞም ድማ ኣብ ሰማያት ዝተጻሕፈ ክርስቶስ ኢየሱስ ተገሊጽሎም እግዚአብሔር አቦ ጸዊዑ ሓሪዩ ናኡ አቅሪብዎም ዘድሓኖም ስሞም ድማ ኣብ ሰማያት ዝተጻሕፈ ህይወቶም ድማ ኣብ እግዚአብሔር አቦን ኣብ ኢየሱስ ክርስቶስን ተሰዊራ ዘላ ምስ መንፈስ እግዚአብሔር ሕብረት ዘለዎም እዮም ሕብረትናስ ምስ አቦን ምስ ወድን እዩ ስምካ ኣብ ሰማያት ክትጽሓፍ ክንደይ ግሩም ዕጫ እዩ ጎይታ ኢየሱስ ክርስቶስ ተገሊጽልካ ኣብ ልብኻ ነጊሱ በመንፈሱ ድማ ምስ ሕብረት ክህልወካ ጎይታ ኢየሱስ ክርስቶስ ደቀ መዛሙርቱ እኮ አጋንንት ምስተገዝዎም ከምዚ ኢሎም በዚ ተሓገሱ ብምንታይ ግና ተሓገሱ ኢሎም ስምኩም ስለ ዝተጻሕፈ ግና ተሓገሱ ኢሉ ሕጂ ዋላ ገሊኡ እኳ ከይርዳአና ይኽእል እዩ እንታይ ምዃኑ ግና እታ ማሕበር ክንብል ከለና ስሞም ኣብ ሰማያት ተጻሕፈ እቲ ቃል አምላኽ ኣብ ማእከሎም ብትኽክል ዝምቀል ንቃል አምላኽ እንታይ ዘይገብርዎ ዘይሓዋውስዎ ቃል አምላኽ ኣብ ማእከሎም እንታይ ዝግበር ብትኽክል ዝምቀል ጎይታ ኢየሱስ ክርስቶስ ዝሰርዓሎም ስርዓት ድማ ብስርዑን በገባብን እትገብር ማሕበር ቤት አምላኽ ትበሃል ስለዚህ ንምንታይ ይመስለኩም ንኹሎና ብሓደ ምጽዮ ክርዳአና አምላኽ ይመስገን ምክንያቱ ቤት መቅደስ አምላኽ ቤት አምላኺና ማሕበር አምላኺና ንብል ሞ ሓንሳብ ከምቲ ዝግባእ ሕብረትና ምስ ጎይታ ኢየሱስ ክርስቶስ ግና ካት ንገብሮ ብግብሪ ንጸድቕ ኣይኮንኩም ዝብለኩም ዘሎ ብግብሪ ንድሕን ኣይኮንኩም ዝብል ዘሎ አምላኽ ብወዱ አባና ዝገበሮ ግብሪ ግና እዚ ትፍሪ እዩ አምላኽ ይመስገን እዚ ትፍሪ እዩ ኢየሱስ ክርስቶስ ኣብ ልበይ ነጊሱ ኢልካ ምስ ሕብረት እንተዘይብልካ ግን እንታይ ትርጉሙ ሸይጣን ሲኣምን እኮ ኢሉ ወይ ያመን ጥራይ ደይኮነስ ይንቀጥቀጥ ድማ ናትና ምእማን ግና ናይ ፍቅሪ ምላሽ ምስ አምላኽ ሕብረት ዘለዎ እዩ ክብርን እግዚአብሔር ይኹን ክብርና አምላኽ ይኹን ስለዚ ኣብ ዕብራውያን 12:23 ከምዚ ይብለና ዕብራውያን 12:23 ናብ ጉባኤ ሁሉ ናብ ማሕበር እቶም ኣብ ሰማያት ተጻሒፎም ዘለው በኹራት ናብ አምላኽ ፈራዲ ሁሉ ናብ መናፍስቲ እቶም ፍጹማት ጻድቃን ይብል አምላኽ ይመስገን ናብ ጉባኤ ኩሉ ናብ ማሕበር እቶም ኣብ ሰማያት ተጻሒፎም ዘለው በኹራት ማለት ወረስቲ ማለት እግዚአብሔር ይመስገን ንአምላኽ ወረስቱ ንክርስቶስ ድማ መዋርስቱ ክብርና አምላኽ ይኹን ስለዚህ ተምሕራይና ስምና ኣብ ሰማያት መጽሓፉ እንታይ ዝገብረና እንድሕር ኢልና ሰማያዊ ዜጋታት ምዃንና ይነግረና ማለት እዩ ሰማያዊ ዜጋ ምዃንና ክብርና አምላኽ ይኹን ሃገርና ኣብ ሰማያት ምዃና ስብሓንጎ ትሽም ክዝርዘር ከሎ ሃገርና በይ ምዃንና ክንፈልጥ ኢና ሽ እግዚአብሔር ይመስገን ዝኾነ ሕጂ ቃል አምላኽ ነጊርና ኣሎ ሃገርኩም ኣብ ምንታይ ኣብ ሰማያት ያ እግዚአብሔር ይመስገን ስለዚህ በኣ ሕሰቡ በኣ ንበሩ ንዓ ዝበቅዕ ነገር ጎይታ ኢየሱስ ክርስቶስ ክመጽእ ከሎ ደቅታ መንግስቲ ከፍሪ መጽእ
دقتا منغستي حواتي زغال أملاخ وشتنا كم حاو خينا تزبل عنها ميت صدق نير دقتا منغستي كنغس እግዚአብሔር ይመስገን ደቅታ ትመጽእ ዘይትናቃነቅ መንግስቲ አምላኽ ደቃ ከገብረና ጎይታ ኢየሱስ ክርስቶስ ስለና በጅያ ኮይና መስቀል ውዒሉ እግዚአብሔር ይመስገን ዋጋ ከፊልልን ስለዚ አምላኽ ዝሓርዮም ሕርያት ህዝብ አምላኽ ኢና አምላኽ ዝሓርዮም ሕርያት ህዝብ አምላኽ አካል ክርስቶስ ዝኾንና ህዝቢና አሜን كم كايلم نقرنطوس حاتيات كغبر خلو سني نتا أقال كريستوس وسيدكم دا أقال أمان زراخ تقبرو فقديلو أقالكم نايمني نا كريستوسي أتصور نتصدق دا أمبر أتصور نعمتا أي تقبرو سلازا أقال كريستوس نحركو إنا كنسرق كلنا انتينا دول لنا كريستوس يسوس يسرق عنه كبي منفس قدوس أبخي يحزن مالتي أبزيد اللي يبوتا حسكا خير كيا مالتي أكل كريستوس سلازخنا حريات حزب أملاخ سلازخنا طريق أملاخ سلازخنا جنزب أملاخ سلازخنا حبرت مس منفس قدوس زلنا حزبينا منفس قدوس أبخاتكم حريرو مهلا ودو يتفلتوني أمونات زخنا أمنت حزبينا أمنتي شمنا مش حساب أمنت بلو حساب كا أمونات اللي تسوى عنا كلتي جين إحنا تتقللنا جن أمنتينا نبلمش أمونات كلتين حنتي أترجمها قويت يسوع كريستوس بود قدسنا خلو أمونات حضري نقبل آمين يجزي أبيه تسوي عنا بجبرنا زي كنا بتصقوا أملاخي مسك آمين بجبرنا زي كنا أملاخ بتصقوا تسوي عنا نتميتي وسكنا قرا خلو أي تعفر كبلو خلو تايلو بقدوس تسوي عنا نمبر بجبرنا أيكونن እግዚአብሔር ነተዛሃበና حضر ድማ ክሳዕ መወዳእታ እንተ ከገብሮ ኸይሊ ክሕልዎ ይኽእል እታ ባኻትኩም ሰናይ ግብር ዝጀመረ ክሳዕ መወዳእታ እግዚአብሔር እንተ ከገብሮ ኸይሊ ልብና ጥራይ ፈቃደኛ ይኹን እግዚአብሔር ንልብና መጽእ ኮኾለስ አይሳን ክብርና አምላኽ ይኹን አንጊህና አምላኽ እንቀባበል ህዝብ ንኹን ጎይታ ከም ዘለና አምላኽ ይመስገን ክብርን ስም ይኹን منفس قدوس كم زلنا حزبي እግዚአብሔር ይመስገን ልዕል ሁሉ ድማ አምላኽ በአና ዕዮ ከም ዘለዎ እግዚአብሔር በአና ብደቁ በቶም እሙናቱ ክገብሮ ዝደለየ ነገር አለው ከድሕነና ከሐሬና ንቤቱ ከም ዝገይሩ ክክብ ከሎ ብዚ ዕላማ አይኮነን በዚ 4 ብ4 መንደቕ ነንሕድና ክንከውን አይኮነን እግዚአብሔር ካብ ቤቱ ወፂኡ ነቶም ኣብ ጸልማት ዘለው ክበጽሕ ናይ እግዚአብሔር አጀንዳ نتسنايس من كوتا يرئنا إلى مبدأ بارعوت بارنت بقفعنا أي سيطان سك أيو بزحاته موقع كاب إقارهم زبنت أسلم من أي سيطان ناقان انتن ولفن تتعيزهم كاب زمك دراس من كون كدحنا النيو زدحنا اللو من قدقنا بودو جيرو قويتا زيابير عملا خدالي اللو لازم حبرون دحرنا غيحة እግዚአብሔር ነተዝደልዮ ዕላማ እግዚአብሔር በማሕበሩ ክገብሪሉ እሙናት ገይርዎም ነቲ ሕድሪ ከብጽሕዎ ይኽእሉ እዮም ጥሪተይ ገንዘበይ ኢሉ አምላኽ ክቡር ዝኾነ ሽም ሂብና እግዚአብሔር ይመስገን ደጊም ሕዋት ይኹም ኢልና ኣብ ሰማይ ትነብር ኣቦና ኢልኩም ድማ ጽሊ ኢሉ እግዚአብሔር ይመስገን ኣብ ካለ እንድሕር ከይድና ኩሉ ሰዓት እንታይ ትሪኢኻ ደረጃ ትሪኢኻ ባርያ ጭዋ ሃብታም ድኻ مفللا يري أبيت እግዚአብሔር ግና ከም ዝበሃል መፍለላ የለን ኣሕዋት ይኹም ኢሉ አምላኽ ይመስገን ሓደ ጎይታ ኣለና ሓደ ኣቦሎና እግዚአብሔር ይመስገን ብሓደ መንፈስ ድማ እግዚአብሔር ይመስገን ብሓድሽ ብሓንቲ ተስፋ ድማ እግዚአብሔር ይመስገን ክብርና አምላኽ ይኹን እንተደቀስና ግና ነቲ ብርሃን ኢና ሒዝና ያደቂስና እንተደቀስና ግና እግዚአብሔር ክገብሮ ዝደለየ ኢና ዓጊትና ዮ ዘለና ስለዚ አማን ክበክል ወዲይ ብለና ኣብ ቅድሚ እግዚአብሔር ወዲው ነቲ እግዚአብሔር ዝሃቦ ሕድሪስ ብቑዕ ብዘይ መኻንስን ኣብ ቅድሚ እግዚአብሔር ገጽ አምላክ ክደልለው ወዶ ወላስ ክዛነለው ወዲቕና ኣለና ምሽ ንሰብ ኤፌሶን ኮይደ ምስራዮም ጳውሎስኒ ሓደ ነገር ሪዩ ነታ ማሕበር ሪዩዋ ማለት እዩ ኣብቲ ማሕበር ስኒ ጸሎት ደይለ ጸኒሑ ስለተዞም ዝድሕኑ ነፍሳትኒ ጸሎት ዝበሃል ደይለ ጸኒሑ ድሓር ከምዚ ልጽሒፍሎም
ቀዳማይ ጢሞቴዎስ ካልኣይ ምዕራፍ ቁጥሪ 1 እምበኣርሲ ኢሎ ስለ ኩሉ ሰብ ብኩሉ ኣምልኾን ምርዛናን ሃዲና ብዘይ ሁከት ምእንቲ ክንነብርሲ ስለ ነገስታት ስለ ኩሎም መኳንንቲ ልማኖን ጸሎትን ምህለናን ምስጋናን ክግበር ቅድሚ ኩሉ እምዕድ ኣለኹ ኢሉ ቅድሚ ኩሉ ምዕድ ኣለኹ እግዚአብሔር ናይ ቤቱ ዋና እዩ ኣብ ቤቱ እንታይ ክኸውን ከም ዝደሊ እግዚአብሔር በዓል እዩ ዋና ለዚ ጳውሎስ መጺ ምስ ራእዮም ኣብቲ ሕብረቶም ናይ ጸሎት ነገር ስሊ ንድሕሪት ሰሪዖሞ ኣብ ተቅድሚት ደይኮነስ ንድሕሪት ሰሪዖሞ ቅድሚ ኩሉ ኢሉ ቅድሚ ኩሉ ልማኖ ጸሎት ምህለላ ምስጋና ክግበር ጂ ወዲቕናይ ወደቕናን ለሰከፍና በዚ ክንመዝን ንኽእል ማለት ኣምላኽ ኣብ ቤቶስ እንታይ ይደልዮ እዚ ክግበር ይደልዮ በቀዳምነት ንዑ ወጊና ሃለን ተገበርናኸ ግዜና ኢና ክንብልዕ ካልወላ ሓንቲ ነገር የብሉን ካልነ ምኽንያት ነገር የብሉን ምኽንያት መወዳእታ የብሉን ምኽንያቱ ነፍስ ወከፍ ዝፍተኖ ፈተና ሓደ ዓይነት ፈተና ኣይኮነን ብዙሕ ዝፈተና ብዙሕ ዝመከሩ ንኩሉ ስዒርካ ነታ ኣምላኽ ዝበለካ ክትነብር ግን ሓይል ኣምላኽ የድልየካ ጸጋ ኣምላኽ የድልየካ ስለዚ ልማኖ ጸሎት ምህለላ ምስጋና ክግበር ቅድሚ ኩሉ እምዕድ ኣለኹ ንምንታይ ኢኹም ኢሎም እዚ ኣብ ቅድሚት ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚአብሔር መድሓኒና ጽቡቕን ቅቡልን እግዚአብሔር ይመስገን ስለዚ ቤት እግዚአብሔር ስለዚ ክጽልይ ከላ እዚ ጸሎት እዚ ኣብ ቅድሚ እግዚአብሔር ጽቡቕን ቅቡልን ሓደ ግዜ ጸሎት እንዳጸለና ሓደ ሓዊ ኩሉ ሰዓርእሲ ምስተኣከቡ ኣብቲ ሓዳደ ጸሎት ኣርስናቱ ሒዙ መጽእ ታደምጻኻ እንታይ በጃኹም ባጸሉ ለዛ ሞርጌጅ እግዚአብሔር ክኸፍለልና ኣታ ነዚ ሓዊ በዓልና ዲ ንኸፍለሉ ሽዑን ጸሎትና አንጽል ይብሉ ነይሮም ገሊኦም ምእካብ ናስ ጽቡቕ እንዲ ማለት ኣይከበዶን ገለ ይኮነን ክብለኩም ደልየ ቅድሚ ኩሉ ግን ኣይናይ ክኸውን ዘሎ ማሕበርስ ንምንታይ ተኣኪባ ዕላማ ኸ ንምንታይ እንታይ ትፍርያ እንታይ ክትገብሮ ዝደሊ ኣናይሴ ይኮነን ክብደቱ በቃል ኣምላኽ ዝዛረብ ስለ ዘለኹ ማለት ሽዕቶም ሓወት እንታይ ኢሎም እዚ ኩሉ ሰዓይ ምሕረናኒ እሞ ንዑ እንደዋፂና ንኽፈላሞ በቃ ብድሕሪኡ ዕዮ ጎይታና ክንገብር ኣብ ቅድሚት ኩሉ ሰብ ክድሕን ናብ ፍልጠት ሓቁን ክመጽእ ዝፈቱ ኣምላኽ እዩ እግዚአብሔር ኣምላኽና ኩሉ ሰብ ክድሕን ፈቃዲ ዝፈቱ ኣምላኽ እዩ ወላ ሓደ ሰብ ክጠፍእ እግዚአብሔር ኣይደሊን እዩ ሓበረ እንድሕር ደቂሳ ግና እቲ ዕንወት ክመጽእ ማለት ማለት ኣምላኽ ሓደ በይኒ እዩ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ ኢየሱስ ንሱ ሓደ በይኒ እዩ እንዳበለ መይርዎም ስለዚ ቅድሚ ኩሉ ከምኡ ኢለ ይሓስብ ነይረ ጎይታና ዓባ ብማሕበር ንሕለፍ እግዚአብሔር ይመስገን ነቲ ዝጎደለና ዘበለ ድማ ጎይታ ኸርየና ኣብ ከመይ ኮን ዘንቢልና ንኾን ኣብ ህይወትና ወላ ብግሊ ህይወተይ ጎይታ ሕለፈኒ ሓንሳብ ሰብ መንገዱ ኣብ ቅድሚ ዓይኑ እንታይ ትመስሎ ነቲ ትመስሎ በቃ ጂኮ ትደዓብ የደለኩ ኣነ ሓቂ ኣነ ቅንዑ ኣነ ዝብል ነገር ኮይት ደዓብ ይኸብድ ኮይን ማለት እዩ እግዚአብሔር ግና ንማሕበሩ እቲ ክትገብሮ ዝደለያ ግለት ሃዋርያት እዚ ስለ ዝተረድኦም ኮይኑ ንሕና ግና ጸሎትን ቃል ኣምላኽን ክነበኩር ወንጌል ንመንጋርን ጸሎት ድማ ስለ ወንጌል ምጽላይን እዚ ኣይነበኩርን ኢና እዚ እንታይ ንገብርን ኢና ኣይነበኩርን ኢና ቤት ኣምላኽ ከዓ ትሕዝቶ ናይ ወንጌል ኣማእኪላ እንተዘይከይዳ ስሒት ኣላ ማለት እዩ በቃ ساعة خندين وانجيل دخيمنا خمسة لنا كلها تنفلتوا نجري نخدو نجري هيك جنا نمنتها إجزاء قالوا زنا جرنا أبلو كيدان كنا نبب كلنا نحريخ مو قال إجزاء بير ينبب مو تسب شعوري ورأسه نبت أملاخ زدلي ونجري يملس مسك كبرنا أملاخ يخون لازم إجزاء بير ربيتون تاي زدلي تقال وانجيل كندد يدلي إجزاء بير مسك سلت أفعات بيت أملاخ تنكه كتكون يدلي قال بزح تجبرات الله وادو هو ቤት እግዚአብሔር ተዓዮ ብዙሕ ነገር አሎ ምህናጽ ዝብል ነገር አሎ በቃልክ ተሃንጽያ ነቶም ዝመጹ እንታይ ትገብርያ እና ማሃርኩም ድማ ደቀ መዛሙርተይ ግበርዎም አሎ ናይ ቃል አምላኽ አገልግሎት ትህብያ ናይ ቃል አምላኽ አገልግሎት ትህብያ ንምንታይ እንድሕሪልና ክህነጹ
እቶም ቅዱሳን ነቲ ግብሪ ኣገልግሎት ሙሉኣት መታን ክኾኑ ምህናፅ ዝበሃል ነገር ኣሎ መብዛሕትኡ ግዜ ኣብ ኮሚና ፎከስ ክንገብር እንደሊ እሱ ግን ሓደ እዩ ካልእ ተግባርና ቤት ኣምላክ ንውዳሴ ክብሩ ስለ ተፀዋዕና እቲ ኣምልኾ ማለት እዩ ተኣኪብና ክንመጽእ ከለና ኣምላኽ ካባና ዝደልዮ ድማ ክነምልኾ እግዚአብሔር ይደሊ እዩ ክንዝምረሉ ጽቡቕ ዕጣን ድማ ክንዓጥነሉ እግዚአብሔር ይደሊ እዩ ክነመስግኖ እግዚአብሔር ይደሊ እዩ ኣብ ቅድሚ ገጹ ክንረአ እግዚአብሔር ይደልየና እዩ ብሓባር ኮይንና ምክንያቱ ኣነ ኣብ ማእከልኩም ኣለኹ ስለ ዝበለ እግዚአብሔር ይመስገን ባህ ኢልዎ ድማ እግዚአብሔር ብደቁ ይሕጎስ እዩ ወላ ብድኻም ንኣምላኽ ክነመስግኖ ከለና እግዚአብሔር ይርኢ እዩ ተመስግነኒ يخبرني لإግዚአብሔር ይመስገን ስለዚህ ኣምልኾ ድማ ሓደ ተግባር ናይታ ማሕበር ንኣምላኽ ዕቤቱ ንእግዚአብሔር ስለተዝገበሮ ውሬታ ብጸጋን ልብኹም እናደረስኩም ምሽብል በመንፈስን በመዝሙርን መንፈሳዊ ቅኔን ኣምላኽ ይመስገን እዙውን ሓደ እቲ ተግባር ናይታ ማሕበር ንብሎ ኣምልኾ ስግደት ንኣምላኽ ማለት እዩ ስግደት ክወስድ ዝግባ ኣምላኽ እግዚአብሔር ይመስገን ስግደት ንኣምላኽ بعبيته بقدسنه بلوهاته بطببه بجبره بكل እግዚአብሔር ይመስገን ድፍእ ክትብል ዝገብረካ ኣምላኽ ምስራእ ካዮስ ድፍእ ትብል ዕቤቱ ግርሙ እግዚአብሔር ይመስገን ክብርና ኣምላኽ ይኹን ስለዚ ብዙሕ ተግባራት ኣለዋ ማሕበር ኣምላኽ ትገብሮ ኣብ ገዛ ርእሳ ምህናፅ ኣሎ ኣብ ደገ ኸይዳ ሰባት ንምምፃእ ኣሎ ንእግዚአብሔር ምስጋድ ኣሎ ደቅታ መንግስት ምፍራይ ኣሎ ብሕያውነቱ እትብሉጽ ሃብቲ ጸጉ በክርስቶስ ኢየሱስ ኣባና ምእንቲ ከርኢ ኣብ ሰማያት በክርስቶስ ኢየሱስ ምስ ኣቐመጠና ካላይ ማሕበሩ እግዚአብሔር እትዘለዎ ጸጋን ጥበብን መርአያ እግዚአብሔር ይመስገን ኣብ ዝተኣኪብና ዘለና ኩሉ መርአያ ናይ ኣምላኽ ጥበብን ጸጋን ኢና እግዚአብሔር ይመስገን ነፍስ ወከፍና እንተዳ ጉድና እንተ ዝምዘን ነይሩስኒ እግዚአብሔር ካብ መንታይ ሰቲሩ ከም ዘድሓነና ጳውሎስ ከምዚሉ ንጢሞቴዎስ ክነግሮ ከሎ ክጽሕፈሉ ከሎ ብዛዕባ ወንጌል ኣብ መንጎ እናተዛረበ ከሎ ብዛዕባ ጎይታ ብዛዕባ ገዛ ርእሱ ጳውሎስ ተመሊሱ ማለት እዩ ብዛዕባ ገዛ ርእሱ ተመሊሱ ትሰብኮ ደሎ ወንጌል እንታይ ዓይነት ወንጌል ምዃኑ ማለት እዩ ኣነ ዝቀዳማይ ሓጥ ከድሕን ዝመጽእ ኢሉ ኣብ መንጎ ስብከቱ ብዛዕባ ገዛ ርእሱ ክዛረብ ከሎ ማለት እዩ ገፋዓይ ከም ዝነበረ ፀራፊ ከም ዝነበረ ንመን ነቶም ደቀ መዛሙርቱ ስኒ ኣዝዩ ይገፍዖም ከም ዝነበረ ትምቕታል ውሒድዎ ስኒ ነቶም ኣብ ከተማኡ ዘሎ ኣጽሪስ ናብ ካልእ ከተማ ድማ ክኸይድ ደብዳቤ ነቶም መራሕቲ በዓሉ ሃቡንሞ ደብዳቤ ከሪኦም ነዚኣቶም እኮ ስሪኦም ከፍትሖም ገፋዓይ ኣዝዩ ገፋዓይ ጳውሎስ ኣዝዩ ጨካን ኣዝዩ ገፋዓይ ንምቕታል ቶም ኣሕዋት ኣዝዩ ዝነደረ ገሊኡ ክልብሪኢኹም ኣለኹም ጉርጉር በቃ ንኽበልዓካ ስኒ ቶም ዋናታት ሰንሰለት ገይሮም ተዘሒዞም መልካ ስኒ እንተዘይበልዓኽዎ ኢሉ በቃ ወላ ብድምፅን ብገለን ስኒ ወላ ተኣሲሩ ከሎ ዝረኣየካ ሽዑ እንታይ እንታ ተፈቲሐ መስዳ ክገብረኒ ከይተፈትሐ ከሎ ከም ዝድፈክረለይ ጳውሎስ ልክዕ ከም እዩ ጉርጉር ስለዚ ቶም ኣሕዋት ጳውሎስ መፅእ ኣሎ እንድሕር ሰሚዖም ስኒ ይፈልጥዎ ከምዚ ነይረ ኢሉ ወንጌል ጸጋ ኣምላኽ ግና ኣነ ዝቐዳማዮም ዝሓጥእ ከድሕነኒ እግዚአብሔር ግና ምሕረቱ ኣባይ ክገልጽ ስለ ዝፈተወ ኢሉ ስለዚ ጳውሎስ ሕጂ ንዝኾነ ሰብ ክምስክረሉ ይኽእል እዩ ንስኻ ሓጢኣተኛ ኢኻ ናብ ጎይታ ክትመጽእ ኣይትኽእልኒ ኢኻ ክብል ኣይክእልን እዩ ንስኻ ባ ካልኣይ ደድሕረይ ትመጽእ ይብሎ ብኽፍኣት እንድሕር ኮይኑ ብሓጢኣት እንድሕር ኮይኑ ኣነ ካባኻ ይኸፍእ ነይረ እግዚአብሔር ግና ምሕረቱ ገሊጽለይ ስለዚ ክሳዕ ሞት እኳ እንተኾነ ነዚ መፍቀሪ ጎይታ ህይወተይ ሂበ ኢሉ እግዚአብሔር ይመስገን ክሳዕ ሞት እኳ እንተኾነ ንድሕሪት ኣይክምለስን እዩ ከምዚ ዝበለ ፍቕሪ የፍቅር ኣምላኽ ኢሉ ብፍቕሪ ተማሪኹ ንዓይ ንገፋዓይ ጢሞቴዎስ ኢሎም እስጢፋኖስ ኢሎም ክዝክሩ ከሎ ጳውሎስ እንታይ ድዝክር ክሃርም ከሎ እኳ ይድዝክር ያዕቆብ ተሰይፉ ክሰምዕ ከለኮ ድንን እኳ ይኽብል ጳውሎስ ግን ጸጋ ኣምላኽ
نترخيص زنبر حلنو بدم يسوع كريستوس أنصيه وي زخصص له نجار يبولون تأجع أملاخ يلبو ملي بكا نوانجل أي دكس أي تخص زي أبير مسك نفس وكفنا ها قد نيرنا كوي قويتا يغرز بللنا محرز قبرلنا قلنا سنة كبيت السبنا تدخل فأنا سبنا عنا توعينا نمن تا ندعي نتزحش اللي حد توعي وصنع خي شجرو مثلا إلى إغزابير بتسألمات أتصبق تسألمات إغزابير يجمر أبتحت يا زعززو تسقام لخ يا عزيزي لك لازم نزخونا نجر كنت اللي خلنا تشفاهن كورة يبلنا بك أزد عاد حاني نزكو بقرب يزول نزس أبتناي كعشة خطأت ولا بتناي ريقول إن شاء الله كلا تبيلس نبيت أملاك عاتو أي نبل تخم دبل كاي وحنس حنسب زقدر خوي نصنع حكاي تايمت سنيل كاي كل نجر وحدا جزي أبز عد حدا خمس كري لوتيو كل داو قاطز ملايو تسعدا كل نجر كل ريوه مالتيو أبتنداشا كله جنا قويتا تس مسكرو ليلو لما النزي تريو تخريه خلص قال نجر ودي قوة كتبوا كمان تفريخة صحيحة وسيد كي هايلوس كي لك مكان نجر مالتي معناته كل ولا أنتي نخان بالحنا كل نجر دس زي بلون حرينا لجيونا لوين أنا بلش لجيونا يملي أمه بقى معناته سب بزريوس لازم فريدنا لب بزريو جنك زي أبيهري سلازم نزل أهم يجي رخم مسكرولو مالتيش حنسا مش كن مسكر كلنا ولا مساكين عندل نكير قال لنا سني صقع لهم الحرق زخدو خينام نزي انكر كبن يقلت بلا ايه لبسه بيتفلتني عم برازر زرتع نا اغزيابير حيلي بك قبلون زي قبلون املاح يفلطي امين سلازي اتمنجدو اسرار حنا املاح سلازي نفلطو مدحان نخلو سبي بزي دما ليلان غليلان يلن سلازي هايدلين كوفيلو كتارا دحر وصيو نزل أنت جبرن بقى تقتلنا ده دحر اللي خبز ريستوران زيا دحر وصيو خيط كله ترى ماله سجن في تراخيبهم كان دكنا مسكر الحجة خايلو حركة ملت سلازي كالكو سماعيلو كم زي الكا خلاها أنا يكون كن إجزاء بيرجنا تملس بالله للنيل انت الكايلو كاب حاتياتك أملاخ تملس بلك كالله تاجر كافليت كايلو أنا دفلت أنا جري أبزي أخليه جن أملاخ تزارب بس لازملني أنتي تجبرن أنتي تسرحن أنا دفلت أنا جري بالله زي أبي هرجنا تملس بلك كايلو تملس زي أبي يفلت لك سلاز بعلنا نسب أين فردو أين خننو لبسب كل زفلتك زي أبي هري أولوس زي أتردياتو أنا زقدام يا محات بقى كرميس ولا حدث بكتسرعي تقولون يقوم محرتو جنا أباك قلت صفتوا ملاخ زل هو هيوتنا وانجيل نبرهان زمصانك زيابيري هيوت كاستماغر نايتات مص منغسي كطعمو زيابيري مسجن انت خدكتكمني انت طمخمني انت تصرفخمني اي حللن بمن كمزا امنكو يفلط زيابيري مسجن بك حضر تقبيله دما لخو كمز خماي اما اسرت زلو كدحن زكالو غويتاي سلازي لبسه بندح تقبيله منفس قدوس ما اسرتي نببنطاس زچنقو املاخ يكون أرعت نمسبار أملاخ زتشنقو أملاخ نتم استقبلوا ولود غيرو كم حدش فترات كجبرهم نا أملاخ زتشنقو نجر يلا سلازي وانجيلنا قال مسكلنا عنا نأمن حيل أملاخ نمنتاي نمدحاني حيل أملاخ عنا نمنتاي نمدحاني حيل أملاخ نتمابصل ما دلو نمدحاني سلازي إذن وانجيل حقي بيت زيابير كل ساعة كتحلون كتنبد بدون صلوت دما كتب كوريا بالله سلا نجستات سلو كلهم متان بزي هوكت هادينا كنبر كرم كله إذا خجبر نمعد الله بزعت زاري بالله زيابير باركم لازم كابد لنا تسينا هنصلينا زيابير مسك نابتز مخرلنا تبل بيزلون السيق زيابير مسجن يتقدم من كرم كله كخون زقبوا نحر سريعنا لنا حواتي سبحانه قومتان كي نحفر حجي نمتصلاي أين حفر مالتي أين حفر ينسى ناس انت يقبلوكم دلي كخسر اندي جيزي بخانتو خحلف اندي الناسني
تخجبأنا زجبأنا dedication نابوتو خملس الله مالت قدام شمون تساعات ليت بمدقاس كان دحر نغو تسيخا زنس حكا خوينو بزي منك حكا حجي 10 ساعات بمدقاس كان دحر دمسغنك الله خوينو صبي يغلهان مالت انا بحق هيوت شعين ير مالت እግዚአብሔር ይመስገን ጎይታ بزي ጸሎትካ بزي ቃልካ የመስከርኩ በመዓለይ بزي ምጽላይ ቃልካ ኢልካስ ኣብ ልብና እግዚአብሔር ይመስገን እቲ ክኸውን ዘለዎ ከም ማሕበር ድማ ኩላትና ተዳት ናይ ጸሎት ንቤቱ ዛሃብ ዓሽሽ ኢልና ያለውና ኮይነ ምንም ፍረኽ ንፈራይ ንኽእል ስለ ነገስታት ስለ ኩሎም መኳንንቲ ለማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ ምዕዳ ኣለኹ ምስ ምድሓና ተሓሒዝወዩ ዜና ስለ ዝኸፈይ ኮንኩን ዝብለኩም ዘለኹ ግና ናይ ዕለታዊ ተግባራት ማሕበር ጎይታ ናይ ተሓቂ ዓንድን መሰረትን ገይሩ ቆማ ከሎ ከም ተሃዋርያ ዝበልዎ ንሕናስ ነቲ ጸሎትን ቃል ኣምላኽን እንታይ ንገብርኒና ኣይነበኩርኒና ቅድሚ ኩሉ ክኸውን ዘለዎ ቀዳምነት እግዚአብሔር ይመስገን ቤት እግዚአብሔር ነቶም ዝጽልዩ ኣዝያ ናይ ክብራ ሓጊራ ክትሕዞም ዘለዋ ምክሪ ኣምላኽ ተሰማሚዖም ሰብ እሙናት ሰብ ሕድሪ ኮይኖም ስለ ዝኾኑ እግዚአብሔር ይመስገን ፍቅሪ ጎይታ ስለ ዝተረድኦም ካብኡ ሓሊፎም ካል ኣማራጽ ከም ዘይብሎም ስለ ዝተረድኦም ካለ ዝኸይድ ግን ኣማራጽ ከም ደለው ስለ ዝኣመነ ካለ ኣይኮነን ካለ ምንም ምስጢር ይብሉ በኻለ ነገር ተታሒዙ ስለ ዘለው ላኽ ደዛረበና ዘሎ ግን እሱ እግዚአብሔር ይመስገን بقلخا مصلاي صبوي بمحبر كن እግዚአብሔር ከምዚ ኢልዎ መንባር ስለ ኩሉ ሰብ بكل አምልኾን ምርዳእን ሃዲና በዚህ ህውከት ምንት ክነብርሲ ስለ ነገስታት ስለ ኩሉ መኳንንቲ ለማኖን ጸሎትን ምህለላን ምስጋና በቃ ኩሉ አይነት ጸሎት ይምጽዮ ለማኖ አሎ ጸሎት አሎ ምህለላ አሎ ምስጋና አሎ ኩሉ ዛ አይነት ጸሎት ሓደ አይነት ጸሎት አይኮነን ደሎ ምልማን አሎ ምጽላይ አሎ መምህላል አሎ መምስጋና አሎ እዚ ቅድም ሁሉ ክግበር ንምንታይ ኮመይሎ ገና ከድከመና ዘይኮነ በተጸሎት እግዚአብሔር ክሰርሑ ዝደልየ ነገር ስለዘለዩ በተጸሎት ክሰብሮ ዝደልየ አርዑት ስለዘለዩ ተጸሎት ህልውና አምላኽ አባና ምስ መጽይ ውሕስነት ዘለና እቲ ጣሓሲ ቀቀድሚም ይወጽ እግዚአብሔር ከይወጽ ምንም ነስልጦ ነገር የለን አምላኽ ምሳኻ ምህላው ግና በጸሎት ኣብ ቤትካ ምህላው ኣብ ሓዳርካ ምህላው ኣብ አገልግሎትካ ምህላው ኣብ ህይወትካ ከም ዘሎ ግና በመንታይ ዝፍለጥ በመጽላይ ካይ ኃይለ አምላኽ በመድላይ ካይ ገጽ እግዚአብሔር በመድላይ ካይ ማሕበር ድማ ኮሞ ማለት ስለዚህ ጸሎት ክባሃል ኩሉ ክመልይ ዘሎ ቤት እግዚአብሔር ክመልይ ዘሎ እግዚአብሔር ይመስገን ንኸሙ ስለ ተጸዋዕና ማለት እዩ አይ በኃይልና ናይ በኽለትና እግዚአብሔር አማከለና ግና ለውሃቱ መንፈሱ ሰፍሰሰግና እግዚአብሔር ይመስገን ተዘይካል ክንከሎይና እግዚአብሔር ይመስገን ተዘይካል ክንከሎይና እግዚአብሔር ይመስገን ተዘይስገር ድማ ክንሰግሮይና እግዚአብሔር ይመስገን ንሕና ወፂናስ ነቶም ኣብ ጸልማ ደለው ድማና ብርሃን ክበር ሃሎም እግዚአብሔር ይመስገን እግዚአብሔር ክቡር ኣቕሓ ገይሩ ኣብ ኢዱ ወቂጥና ሎ እግዚአብሔር ይመስገን መጠቀሚ ብጸጉ እግዚአብሔር ይመስገን ስለዚህ ሎሚ ንሕረ እግዚአብሔር ይመስገን ሎሚ ንሕረ እግዚአብሔር ይመስገን ንሰብ ኤፌሶን ካብቲ ዝወደቁዎ መጽእ ዕሪቦም ንዓና እውን ክዕርየና እግዚአብሔር ክንምለስ ናብቲ መሰረታዊ ነገር ትንገብሩ ሕማቅ ማለት አይጎነን ግን ቀዳምነት ክኸውን ዘለዎ ቃል አምላኽ ድሰርዖ ማለት እዩ መጻእ ዘይ ምሕፋርና ሕጂ ክንገብሮ ዝግባአና እግዚአብሔር ይመስገን እስከ ከመሓበር ንጸልይ እግዚአብሔር ይመስገን نصلي እግዚአብሔር መስገን ነፍስ ወከፍና ወላ ንገብሮ ዝሓለፈ ንግደፎ እግዚአብሔር ግና ደጊሞ ዕድል ይህብና ሎ እግዚአብሔር መስገን አሜን ክንብሎ አሜን ምስቃልካ እግዚአብሔር ይቀበለለኹ አሜን መስበልና የተጸጋ ክመጽዩ መንፈስ እግዚአብሔር ክረዳአና ምስአና ይዘሎ እግዚአብሔር መስገን ንድኹም ኃይሊ ንስንፍ ድማ ብርትዕ ዝህብ አምላኽ እግዚአብሔር መስገን ንጸልይ አንደበትና ከፊትና እግዚአብሔር ንዛረቦ ሕዋተይ ንዛረቦ እግዚአብሔር መስገን አንታ ደቂስካ ዘለኻ ተንስ ክርስቶስ ድማ ከብረሃልካ ተባይል ተጽሒፍሎ ዘነቅሕና እግዚአብሔር መንፈስ ንዕድመካ ኣለውና እግዚአብሔር ንዕድመካ ኣለውና መንፈስ ቅዱስ
نعدمك هلونا እግዚአብሔር ማእከልና ድሌትን ግብርን ክትገብር እግዚአብሔር አቦ ሎሚ ምሕዳስ ከም ቃልካ እግዚአብሔር ሎሚ ምሕዳስ ሎሚ ገጽካ ክንደሊ እግዚአብሔር አቦ ናይ ጸሎት ጉልበት እግዚአብሔር አምላኬ ናይ ምስጋና ጉልበት ክትበና እግዚአብሔር አቦ ሎሚ ማቁሕና ክትሰብር ጎይታ ሎሚ ዘድነና ዘበለ ኩሉ እግዚአብሔር አቦ ከተንከባለሎ ካብቤትካ ይጽልይ ኣለኹ ሎሚ ዘአሰረና ዘበለ ኩሉ ዝሓናኸለና ዘበለ እግዚአብሔር አቦ ሎሚ ግና በኃይል ጸጋኻ በማእከልና ክትሐልፍ እግዚአብሔር አባባ በኢየሱስ ክርስቶስ ያው ስምና እግዚአብሔር መንፈስ ንዕድመክ አለውና ጸልይ እግዚአብሔር ይመስገን ሃሌሉያ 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 መንፈስ ቅዱስ ናባኻት ከመዝወረድ ግና ኃይሊ ክትቀበሉ ይሁን ተባይል ተጻሕፍሉ ኃይል ዝብና እግዚአብሔር መንፈስ ይሁ ሃሌሉያ አውሽጥና ድንጋጸ ዘንብር እግዚአብሔር ሃሌሉያ ናይ እግዚአብሔር ናይ ክብር መንፈስ እግዚአብሔር አምላኬ ከም ቃልካ ክንጽልይ ክንተግህ እግዚአብሔር አቦ ገጽካ ክንደሊ እግዚአብሔር አቦ ንሱ ክኸውን ዕረፍትና እግዚአብሔር ንሱ ክኸውን ክብረትና እግዚአብሔር አቦ ንሱ ክኸውን መለለይና እግዚአብሔር ንሱ ክኸውን መለለይና እግዚአብሔር አቦ ንሱ ክኸውን መለለይና አብራኸና በቅድሜኻ ክንብርከኻ እግዚአብሔር ቅዱሳን አዳው ዕሊልና በኩሉ ስፍራ እግዚአብሔር ሰፈር ጸሎት ክንገብሮ እግዚአብሔር አቦ ሰፈር አምልኮ ክንገብሮ ረበነነመን ተላቫዱ ራባላ ላቫዳና ማህደለበ ኪለበነ ለበደነ መሸ ፓራላቡ ሕያው መንፈስ ቅዱስ ንዓንፈሳ ማእከልና ንዓማእከልና ፍንሕኒ ይኹን እግዚአብሔር አቦ ፍንሕኒ ይኹን አማእከልና ምንቃሕ ይኹን ሎማ አማእከልና እግዚአብሔር አቦ ምጽላይ ይኹን እግዚአብሔር አምላኬ በኃይል ቅዱስ መንፈስካ እግዚአብሔር አቦ በታ ዘላለማው ቀላጽንካ እግዚአብሔር አቦ በኢየሱስ ክርስቶስ ያው ስም ሎሚ አማእከልና ክትጋሃድ እግዚአብሔር ንጽልይ ኣለውና ሎሚ እግዚአብሔር አቦ ዝጸልመተ ዘበለ ክበርህ ጽልይ ኣለኹ ሎሚ ዝደስከለ ዘበለ እግዚአብሔር ምሕዳስ ክኸውን ጽልይ ኣለኹ ንህዝብኻ ኃይሊ ጸጋ ክትህብ ጎይታ ንህዝብኻ ሰላም ክትህብ እግዚአብሔር አቦ በኢየሱስ ክርስቶስ ያው ስም አቦ ቤተይ ቤት ጸሎት ከም ዝበልካ ቤትካ ቤት ጸሎት እግዚአብሔር አቦ ቤትካ ቤት ጸሎት ወአምላኽ ቤትካ ቤት ጸሎት እግዚአብሔር አምላኬ ላቦ ፓራላዲና ማህዳ ፓራላዲና ማክሮዶ ለቦዲያ ረበነነመን ተላቫዲና ማሼ ፓራላቫጋንዶ መንፈስ ቅዱስ መንፈስ ቅዱስ መንፈስ ቅዱስ ተንክፈን በልዎ ሕዋተይ ጸልዩ እግዚአብሔር ይመስገን ጸልዩ እግዚአብሔር ጸሎት ሰሚዕ ዝምለስ አምላኺ በወህበታቱ አይጣዓስን እግዚአብሔር ንጽልይ ኣለውና እግዚአብሔር ሎሚ ምሕዳስ ክኾነልና ንጽልይ ኣለውና እግዚአብሔር ሎሚ ባእኻ ምትንካፍ ክኾነልና ንጽልይ ኣለውና ሎሚ ጎዳጉድና ክትመሎ ሎሚ ህልውናኻ እግዚአብሔር ክረኽበና ጎይታ ሎሚ እግዚአብሔር ጊዜና በይሓልፍ ከም ዘሎ ንስኻ ትርኢ ኣለኻ ጎይታ ነገር ኩሉ ካብ ቅድሚ ዒንትኻ ኣይትኸውለና አቦ ሎሚ ግና ናብ ዝፋን ጸጋኻ ንቐርብ ኣለውና እግዚአብሔር ዝናብ ውበትካ ማእከልና ይዝነብ እግዚአብሔር በኃይል መንፈስካ ቅዱስ እግዚአብሔር አቦ ኃይል አምላኽ ኃይል አምላኽ ኃይል አምላኽ ኃይል አምላኽ ተስፋ አምላኽ ማእከልና ተስፋ አምላኽ ማእከልና ኃይል አምላኽ ማእከልና ብርሃን አምላኽ ማእከልና ሎሚ እግዚአብሔር ካብ ዝወደቕናዮ ክንትስእ ጎይታ ክትረዳና ይጽልይ ኣለኹ ካብ ዝደኸምናዮ ክንብርትዕ እግዚአብሔር አቦ ነቲ ዘሎ ድማ ክሕይል እግዚአብሔር ትዘሎ ድማ ክብርትዕ ጎይታ ትዘሎ ድማ ፍረ ክፈሪ እግዚአብሔር አቦ በኃይል ጸጋኻ ምግስጋስ ክኾነልና ጎይታ ይጽልይ ኣለኹ ሃሌሉያ መንፈስ ቅዱስ መንፈስ ቅዱስ መንፈስ ቅዱስ መንፈስ ቅዱስ መንፈስ ቅዱስ ናይ ክብር መንፈስ ናይ ክብር መንፈስ ናይ ክብር መንፈስ yes መዘምራን ክዘምሩልና ያሞ በአምልኮ በምስጋና በቅድመ እግዚአብሔር ሃሌሉያ ኢየሱስ እግዚአብሔር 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 ጎይታ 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 ከፍካኒ ከዳሰስካኒ
كتوي من لسن كابزمت زاكوا متنك أفكانديو مدساس كانديو نفسي تدو كيتنك أفكاني كيداسس كاني كتوي تزين كابزي ودكوا متنك أفكانديو مدساس كانديو نفسي تدو تنكفني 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 حلفني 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 حراي እግዚአብሔር ዝተመስገነ ይኹን ኮፍ ክንብል ኢና ደጊመ እንቋዕ ብሰላምን ብድሓንን ኣብ ቤት እግዚአብሔር መጻኹም ክብል ይደሊ እግዚአብሔር ይመስገን ሓውና ሄኖክ ድማ እግዚአብሔር ይባረክካ ጥዑም ቃል ኣዋ ዘጸናንዕ ቃል ዝምህር ቃል ዝግስጽካ ቃል ስለ ዝነበረ ኣምላኽ ዝተመስገነ ይኹን ብዙሕ ተማሂርና ክንከውን ተስፋ ይገብር ኣምላኽ ኣብ ልብና ከዓ ይሕድሮ እግዚአብሔር ይመስገን ታ ምናልባት ታ መጀመርያ ኣብታ መበገሲ ከመርእስቲ ምናልባት ዝተዛረባ ንዓኣ ታሽሙ ክገብረላ ብቅድሚ ጎይታ መታን ከይተሓፍር ሎሚ ኣብ ቅድሚ ሰብ ኣይትሕፈር ምስለ ጎይታ ማለት እግዚአብሔር ዝተመስገነ ይኹን ስለዚ እቲ ኣርእስቲ በዚ ክንከዶ ኢና እግዚአብሔር ዝተመስገነ ይኹን ካብዚ ብምቕጻል ኣጋይሽ ክንላለ ኢና ንመጀመርያ ግዜ ናብ ዝሕብረት እዚ ዝመጻኹም ክንላለየኩም ንደሊ ኢና ኣምላኽ ዝተመስገነ ይኹን ስለዚ ኢድኩም ሓፍ ክተብሉ ኢኹም እሞ ኣብ ዘለኹም ምኹንኩም ድማ ክትላለዩ ኢና ኢኹም ኣምላኽ ይመስገን ንመጀመርያ ግዜ ናብ ዝሕብረት እዚ ዝመጻኹም ምልክት ግበሩለይ هرمون بال ስምካ again هرمون ሄርሞን ዌልካም እንኳዕ ብሰላምን ብድሓንን መጻኻ هانيبال بال كيتشنر እንኳዕ ብሰላምን ብድሓንን መጻኹም ካልእ ዘይተላለየ ንመጀመርያ ግዜ ሎሚ ዝመጸ ካብ ርሑቕ ይኹን ካብ ቀረባ ሕራይ እግዚአብሔር ዝተመስገነ ይኹን ካልእ ሰብ እንተዘየ ኣሎ ኮይኑ ቀጺልና ናብ መተንባህታ ክንከይድ ኢና ክብርን እግዚአብሔር ይኹን መደብ መንእሰያት ኣብዚቲ እንተኣሽሙ ፖስት ግበሩለይ እሞ ሕራይ መደብ መንእሰያት ንዝመጽእ ቀዳም ሰዓት 6 PM ኣብዚ ክህልዩ ካልእ ምውፋይ ቆልዑ ሓውና ኣኽሊሉን ሚኩን ሎሚ ኣብዚ ክህልወና እዩ እግዚአብሔር ዝተመስገነ ይኹን ካልእ ድማ ኣብዚ ኦልሬዲ ፖስት ክገብርዎ እዮም ግን ኩሉ ግዜ ኤቭሪ ፍራይዴይ ማለት ዓርቢ ዓርቢ ኩሉ መዓልቲ ኣብዚ ኣብ ቸርች ማለት እዩ ካብ ሰዓት 7 ክሳብ ሰዓት 9 ዝቕጽል ናይ ቃል ኣምላኽን ናይ ጸሎትን ግዜ ስለ ዘለና መወዳእታ ናይታ ሰሙን ከዓ ስለ ዝኾነት ዝጥዕሞ ሰብ ዝተኻለ መጠን መጽሓፍ ቅዱስ እኳ ግዜ ዓዲኩም እዩ ዝብለና ግዜ እንተዘይ ዓዲካ ኣይመጻልካኒ ምክንያቱ
ኣብ ነፍስና ንሪኦ ዘሎ ስለ ዝኾነ ስለዚ ብዝተኻእለ መጠን ግዜ ዓዲግና ኣብዚ መፂና ዘለና ክነካፍል በቲ እግዚኣብሔር ዝሃበና ፀጋ ብቃል ይኹን ብፀሎት ንሕዋትና ንበረኸት ክንከውን ከምኡውን ኣብቲ ዘሎ ፕሮግራም ድማ ኣብቲ ናይ ፀሎትን ናይ ቃል ኣምላኽን ድማ ተሳተፍቲ ክንከውን ብኡ ጌርና ድማ ሂወትና ክንሃንፅ እዚ ስሩዕ ዓርቢ ኣብዚ ዝግበር እዩ ማለት እዩ ኣምላኽ ዝተመስገነ ይኹን ካልእ እውን ኣብ በብኸባቢኡ ናይ ሆም ሴል ኣብ ዌስት ይኹን ዋላ ኣብ ኢስት ይኹን ዝግበር ናይ ሆም ሴል ኣገልግሎት እውን ኣብኡ ኣሎ ኣብኡ እውን ክንሳተፍ ኣብኡ እውን በዓል ብፀሎት ብዝተፈላለየ ነገር ኣብኡ ምስ ኣሕዋትና ሕብረት ክንገብር እውን ይግባእ ማለት እዩ ኣምላኽ ዝተመስገነ ይኹን እቲ ስሩዕ ኣገልግሎት ናይ ብርሃን ሰማይ ቶሮንቶ ኩሉ ግዜ ካብ ሰዓት ክንደይ ካብ ሰዓት 10 ፈረቓን ክሳብ ሰዓት 1 ፈረቓን ዝኸይድ እዩ ኦፍ ኮርስ ስለዚ እዚ እውን ነቲ መደብ ክንፈልጦ እውን ኩሉ ግዜ ይግባአና እዩ እግዚኣብሔር ዝተመስገነ ይኹን ካልእ እውን እቲ ንግሆ ሰንበት ካብ ሰዓት 9 ፈረቓን ክሳብ ሰዓት 10 ፈረቓን ዝግበር ፀሎት እውን ስሩዕ ናይ ፀሎት ፕሮግራም እውን ስለ ዘሎ ኣብዚ እውን ዝኸኣልና መፂና እውን ኣብቲ ፀሎት ክንሳተፍ ሓደራ ንብል ካልእ ዝተረፈ እንተዘየለ እግዚኣብሔር ይባርኽኩም ፓስተር ናብ መድረኽ ከመይ ፀኒሕኩም ኣምላኽ ዝተመስገነ ይኹን ቀጥታ ከይንሕዘኩም ምእንቲ ሓውና ኣኽሊሉን ሚኩን ነጀው ክትመፁ ኢኹም ናይ ቆልዓ ምውፋይ ስርዓት ክህልወና እዩ እግዚኣብሔር ዝተመስገነ ይኹን ከምዚ ዓይነት ስርዓት ኣብዚ ቤተ ክርስቲያን ይካየድ እዩ ኣምላኽ ንዝሃበና ውሉድ ንዝሃበና ደቂ መሊስና ንእግዚኣብሔር ንውፍዮም ኢና ማለት እዩ ሓለዋ እግዚኣብሔር ኣብ ልዕሊኦም ክኸውን ዘመኖም ኩሉ ከዓ ኣብ ቤቱ ክትከሉ ካብዚ ዝፅብቕ ወይ ካብዚ ንላዕሊ ከዓ ትምነየ ነገር የለን እሞ ንሕዋትና እግዚኣብሔር ብውላድ ባሪኽዎም ኣሎ ምስኦም ኮይና እሳቶም ነቲ ውላድ ዝሃቦም እግዚኣብሔር መሊሶም ከዓ ነዞም ቆልዑ እዚኦም ንኡ ከማዕቅብዎ መፂኦም ኣለው ናይ ሰብ ሓለዋ ናይ ሰብ ጥንቃቄ ውሱን ሰብ ድቅስ ሰብ ዝንግዕ ኣብ ደቃይቕ ገለ ነገር ክኸውን ይኽእል ዘይድቅስ ዘይተኸስ ህያው ዝኾነ ኣምላኽ ግን ኣሎ እግዚኣብሔር ስለዚ ነዚ ኣምላኽ እዚ ኢና ሕድሪ ክንቦ ማለት እዩ እግዚአብሔር ዝተመስገነ ይኹን ሓንቲ ቃል ከንብብ እሞ ከምቲ ኩሉ ሰዕ እንገብሮ ክንገብር ኢና ኣብ ምሳሌ 22 ንቆልዓ እታ ክኸደላ ዝግብኦ መገዲ ኣላምዶሞ ምስ ኣረገ ካብኣ ኣይከግልስን እዩ ይብል ኣምላኽ ዝተመስገነ ይኹን ስለዚ ናይ ወለድ ሓላፍነት ኣብ ዝያዳ ቦታ ትዛረብ ናይ እግዚአብሔር ሓላፍነት ከዓ ኣለዋ ማለት እዩ እግዚአብሔር ዝተመስገነ ይኹን ሕጂ ንወለዲ ቃል ከእትዎም ድሕሪኡ ከዓ ነዞም ቆልዑን እግዚአብሔር ኣሕሊፍና ክንቦም ኢና ከም ዝበሉ ቆልዑ ስለ ዝሃበኩም እንኳ ሓጎሰኩም ኣዋ ወለድ ውህበት ኣምላኽ የመፍረኽርስ ከዓ ሓስቢ ስለ ዝብል እግዚአብሔር ይመስገን ሓራይ እዞም ደቁኹም ካብ ጎይታ ከም ዝተዋህበኹም ተኣምኑ ዶ እግዚአብሔር ይመስገን ደቁኹም ብቃል ጎይታ ኮስኪስኩም ብምዕባይ ጎይታ ኢየሱስ መድሓኒ ምዃኑ ክሳብ ዝፈልጣ ንምምራሕ ዶ ቃል ተኣትዉ እግዚአብሔር ይባርኩም ደቁኹም በእምሮን ብስጋን ብዘድሊ ሁሉ ግቡእ ክንክን ብምግባር ሓላፍነትኩም ንምፍጻም ዶ ቃል ተኣትዉ እግዚአብሔር ይባርኩም ደቁኹም መንፈሳዊ ህይወቶም እናዓበዩ ክኸዱን ብቃል ኣምላኽ ጸኒዕን ክርከባን
ገዛእ ርእሰን ነገልግሎት ኩፍያ ብምምራሕን ብምትብባዕን ከተዕብይዎን ዶ ቃል ተኣትዉ እግዚአብሔር ይባርኩም ሞተሲእና ዶ ብሓባር ኮይና እግዚአብሔር ነዘን ቆልዑ እዚአን ክባርኸን ክመርሐን ፍርሓቱ ብልበን ከንብር ርእሱ ክገልጸለን ብዕሪን ቁንዑን መገዲ ክመርሐን ንወለድኻ ዝሕጅብ ቅድሜና ናብ ቅድመ ኣምላኽን ዝኣተውዎ ቃል ከጽንዓሎም ጸጋ ክህቦም ሃሌሉያ እስክንጸሊ ክቡር ዝኾነ ስርዓት ናይ ብሓቂ ኣብ ኣምላኽ ናይ ምድጋፍና መግለጺ ብዘይ እግዚአብሔር ሓንቲ እኳ ክንገብር ከምዘይ ንኽእል መርኣያ እዩ ሃሌሉያ ሃሌሉያ ይጸልየና እግዚአብሔር ይመስገን ብሩኽን ሕያዋይን ዝኾንካ እግዚአብሔር ኣምላኽ ብጎይታ ብኢየሱስ ስም ነመስግነካ ኣለና ኩሉ ሰዕ ክትምስገን ይግባእካ እዩ ምንጭ ኩሉ ሰናይን ጽቡቕን ንስኻ ስለ ዝኾንካ ነዚ ቤተሰብ እዚ ኸኣ ብውላድ ስለ ዝጸገኻዮ ከምዚ ጌርካ ኸኣ ብውላድ ስለ ዝባረኽካዮም ነመስግነካ ኣለና እግዚአብሔር ዘናብ ቅድሜና ዘለዋ ካባኻ ከም ተቐበልዎን ኣሚኖም መሊሶም ከ እግዚአብሔር ኣምላኽ ንስኻ ክትኣልየን ንስኻ ክትመርሐን ንስኻ ክትከብረለን ናብ ቅድሚኻን ናብ ቅድሜና ናምጽዮመን ኣለዎ እሞ ብጎይታ ብኢየሱስ ስም እዘን ህፃናት እዚአን ንኣኻ ነማዕቁበን ኣለና ኩሉ ትኽእል ኣምላኽ ሰማይን ምድርን ዝመላእካ ጎይታ ዝሕባእካን ዝኽወለካን ዘይብልካ ብክርስቶስ ኢየሱስ ስም ብምሕረትካ ክትክልለን ዕድመ ብዝመላእካለን መጠን ጸጋ ከተብዝሓለን እግዚአብሔር ኣምላኽ ብዕሩይን ቁኑዕን መገዲ ንስኻ ክትመርሐን ኣእምሮአን ክትባርኽ ናብ ፍልጠትካ ከተምጽአን ንወድኻ ኢየሱስ ብምግላጽ ክትባርኸን እግዚአብሔር ኣምላኽ ክፉእ ክጸልኣ ጽድቅኻ ከፍቀራ ካብ ህፃንነትን ካብ ንእስነትን ጀሚርካ ንዓኻ ክትቅድሰንን ክትፈልየንን ብሓቂ ወለደን እናረኣይወን ዝሕጎሱ ህዝቢ ኣምላኽ እናረኣይወን ንዓኻ ዘኽብሩ ዘመስግኑ ክኾኑ ምእንቲ ተሕያወይቲ ኢድ ካብ ልዕሊአን ክትከውን እግዚአብሔር ንስኻ ጽላል ክትኮነን ኣብ ምንቅስቃሰን ኩሉ ኣብ ቤት ድዩ ኣብ ቤት ትምህርቲ ድዩ ኣብ ቤተ ክርስቲያን ድዩ እግዚአብሔር ህላውነት ካብ ልዕሊአን ክኸውን ንጽልለና ዘንቆልዕ እዚአን ዓብየን ንኣኻ ዘኽብራ ንዓኻ ዝፈርሓ ንወለደን ዘዕርፋ ነዛ ምድሪ ንበረኸት ክኾና ምእንቲ እግዚአብሔር ትፍልልይ ዘምጽእ ጸጋኻን መንፈስካን ኣብ ልዕሊአን ይኹን ንብላለን እግዚአብሔር ኣምላኽ ንስኻ ትርኢ ትሰምዕ ኣምላኽ ኢኻ እሞ ክብሪ ንህበካ ኣለና ኖ ንሓውና ክሊሉን ንሚኩንካ ብኩሉ እግዚአብሔር ጸጋ ትዕግስቲ ፍቕሪ ከተዕዝዘሎ ነዘን ካባኻ ተቐበልዎን ከኣ ንዓኻ ኮስኪሶም ከዕብይወን ንስኻ ብኩሉ ምስትውዓል ክትቦም ኣርኣያና ኾኑ እግዚአብሔር ኣምላኽ ብኩሉ ነዘን ቆልዑ እዚአን ብፍርሃትካ ኮስኪሶም ከዕብይወን ክትድግፎም ንጽልለና ስለ ሰማዕካና ነመስግነካ ኣለና ካብቲ ንሓስቦን ንልምኖን ብዛዕዚስካ ክትገብር ከኣልካ እሞ ክበር ንብለካ ኣለና ብጎይታ ብኢየሱስ ስም ሃሌሉያ ትከዲኹም ኣምላኽ ዝተመስገነ ይኹን ኣብ ጸሎት መንፈስ ከለና እግዚአብሔር ይመስገን ኣብ ጸሎት መንፈስ ከለና እስኪ ክንጽሊ ኢና ሃሌሉያ በቲ ዝመጸና ቃል ርእስና ክንርኢ ፍቓድ ኣምላኽ ሎሚ ሰሚዕና የለና ብምስትንታን ከዓ ደጊምና ንስማዓዮ ህይወትና ከዓ ብኡ ንርአ ማንም ልዕሊ ቃል ኣምላኽ የለን ኩላህና በቲ ቃል ንምዘን ኢና እግዚአብሔር ከዓ ኩሉ ዝርእን ዝፈልጥን እዩ ስለዚ ተቃል መጺሎ ንሕና ሰሚዕና ከዓ ህይወትና ከነቃንዕ ንሕና ከዓ ብኡ ብምስትያት ቃሉ ርእስና ክንርያ መገድና ከዓ ከነጸብቕ እግዚአብሔር ይጽበየና እግዚአብሔር ዝተመስገነ ይኹን ሃሌሉያ ሃሌሉያ እስኪ ኩላህና ሓዋተይ ብዛዕባ ምድርና እስኪ ንጸሊ
بسعبا مدرنا بزا ساعة زيئة نمدرنا دحان كخون نمدرنا سلام هدأت كخون حزبنا كعرف دقنا استرحي وما بتهم درخوت خاطو كمهارو اسكي እግዚአብሔር ናይ ዕረፍቲ ዘመን ክሰርዓላ ታምድሪ እሱ ብዝመረጾ መገድ እሱ አምላኽ እዩ እሱ ንጉስ ነገስታት እዩ እሱ አምላኽ አማልኽቲ እዩ እዚ ግበር ትግበር አይንብሎን ህዝብና ግን ዕረፍቲ የድልዮ ህዝብና ግን ሰላም የድልዮ ህዝብና ግን በረኸት የድልዮ ህዝብና ግን ስራሕ የድልዮ ልምዓት የድልዮ ሃሌሉያ እግዚአብሔር ቃል ኩሉ አምላኽ ይሕዋተይ ክልተ ኻባኻትኩም ኣብ ምድር ብዝልምንዎ እንተ ተሰማምዑ ካቦቦይ ክወሃቦም እዩ እብለኩም ኣለኹ እዩ ተሰማሚዕና ወለድና ንገሌና ወለድና ንገሌና ሕዋትና ንገሌና ተኣሳሰርና ኢና እግዚአብሔር ብምሕረት ክግለጽ ኣብታ ምድሪ ኩሉ ምኽሪ አጋነንቲ እግዚአብሔር ክዝርዝር ኩሉ ምኽሪ እኩያት ሰባት እግዚአብሔር ክዝርዝር እግዚአብሔር ነቲ ህዝቢ ክድንግጽ ነታ ምድሪ ክሓሊ ነቲ መልኩዕን ምስሉን ዝፈጠሮ ህዝቢ ክርሕርሓሉ ሃሌሉያ ንምድርና ተስፋ እግዚአብሔር ሙሉ ሰላም ሙሉ ደሓን ሙሉ ዕረፍት ሙሉ ጽጋብ ካብ እግዚአብሔር ጥራይ መጽእ ዝኽእል ዘበራህዋ ከምጽእ መንእሰያትና ድሕሪ ሕጂ ናብ ልምዓት ድሕሪ ሕጂ ናብ ትምህርቲ ድሕሪ ሕጂ ናብ ቴክኖሎጂ ዳእምበር ናብ ጥፍኣት ኣይኺዱ ናብ ወንጌል ዳእምበር ናይ ብሓቂ ሃገር ናብ ምህናጽ ዳእምበር ቤተሰቦም ናብ ምዕራፍ ናብ ምድጋፍ ዳእምበር ሰይፊ አየልዕሉ ያአክል ክንብሎ ኢና ንእግዚአብሔር ያአክል ክንብሎ ኢና አንቆልቁልካ ጠምት ያአክል ንውግእ ክሳዕ ወሰን ምድሪ መወዳእታ ትገብር ቀስት ትሰብር ንኹናት ከአትቀራስም ያአክል በል ናይ እግዚአብሔር ቃል ስልጣን አለው ኃይል አለው እንኳን ደህያው ዝኾነ ሰብ ጎዝ ይዘዘንዑ እግዚአብሔር አምላኽ እግዚአብሔር አምላኽና በጎይታ በኢየሱስ ስም ነመስግነካ ኣለና ንኹራ ዶንጓይ ብሳህል ሙሉእ ብእከይ ተጣዓሳይ መሓርን ሩሕሩሕን ኢኻ ለምኑ ክወሃበኩም ድለዩኻ ክትረኽቡ ኢልካ እግዚአብሔር ከም ዝበለ ተስፋ ዝሃብካና ንስኻ ኢኻ እዚ ምስኪን እዚ ኣእወየ እግዚአብሔር ካሰምዖ ካብ ኩሉ መከሩኻ ኣድሓኖ ጽሑፍ ይሞ እግዚአብሔር ካብ ኩሉ መከራ ከተዕርፍ ትኽእል ንስኻ ጥራይ ኢኻ ከተድሕን ትኽእል ንስኻ ጥራይ ኢኻ እግዚአብሔር ኣብ ህይወትና ተበቁሩብ እንተብብዙሕ ርኢናካን ጥዕምናካን ኢና እሞ እዚ ትብዓት ኮይኑና እግዚአብሔር አምላኽ ወድኻ ኢየሱስ ዝኸፈሎ ዋጋ ትብዓት ኮይኑና ንኣኻ ነቲ ክቡር ሽምካ ንጽዋዕ ኣለና እግዚአብሔር አታ ተበጃው እስራኤል ለሙን ተበጃው ህዝብኻ ኢኻ እሞ ብጎይታ በኢየሱስ ስም እግዚአብሔር ንምድርና ምድሓን ክኸውን ንጽልለና ንምድርና ሰላም ህድኣት ክኸውን ንጽልለና ንምድርና እግዚአብሔር አምላኽ ንነውፂ ንውግእ ዕረፍትን ምስኣን ምኽንያት ዝኾኑ ናይ ኣጋንንቲ ጭፍራ ብጎይታ በኢየሱስ ስም ንቃወም ኣለና ኩሉ እግዚአብሔር አምላኽ ናብ ዝተፈላለዩ ንህዝብና ዘይቅስንን ዘይዕርፍን ነገር ዝድርኽ በትን ዘሎ ናይ ጸላእ ኣሰራርሓ ንስኻ ከተምኩኖ እግዚአብሔር ታልዕልቲ ኢድካ ክትዝርጋሕ يأكل كتبل زبن عرفتن رهوان هزبنا
ተተዝንበሉ ንጽልለና ንስኻ ሰላም ይኹን እንተልካ ነትናትካ ሰላም ክዘርግ ዝኽእል የለን እሞ بحق ناي سلام أواجهون نبلالنا بقويتا بيسوس سم نمرحتنا لبهم ناب سلام أقنعيون نبلالنا أب قربابتنا نزلوا እግዚአብሔር لبهم ناب سلام ناب عرقي أقنعيون نبلالنا بقويتا بيسوس سم أب إرترا سلام يخون أب إثيوبيا سلام يخون أب سودان سلام يخون نبلالنا بحقي እግዚአብሔር አምላክ نو أب سلام وانجيل يسبخ أب سلام እግዚአብሔር وانجيل يقوي نفساتون يدعنا بحقي ناي وانجيل زبنا مسالنا حزبنا عريفو تدالا ديلو زعر زنبرلو زمن نسخا ختم مسالنا نصللنا እግዚአብሔር አምላክ دوباتنا نسخا كلو قصرو نحزبنا خا بسلام باركو نبلالنا ويتاين أملاخين سكفتنا كله نسخة سلة قنطته فرحاتنا كله نسخة سلة عليه كأل كله أملاخ سلة زخونكا موت حد رسي موت مواتون نسخة سلة زيت فتو كبرن بكالنا كم فقدوا زخون لمانو أنت لمنكم نسي سمعكم يخم تبهله كم فقدك لمنا لنا نسخة سلة سمعكنا كبر كله نعخايخون هاليلويا هاليلويا እግዚአብሔር ይባርክኩም እግዚአብሔር ይሐልኩም እግዚአብሔር ገጹ ይምለሰልኩም እግዚአብሔር ሰላሙ ከአይሃብኩም እግዚአብሔር ገጹ ይብርሃልኩም እግዚአብሔር ጸጉኡ ከአይሃብኩም ስማቦን ወደን መንፈስ ቅዱስን ሓደ አምላክ ሰላም